ኣምላኽ ኢኻ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ንስኻ ማእከልና ስለ ዘለኻ ነዕብየካ ኣሎና። ሕጂ እውን ብቓልካ ኣቢልካ እግዚኣብሔር ክትምህረና፣ ቁጻርና ክትፈትሕ፣ ሕቶ ነፍሲ ወከፍ ንስኻ ክትምልስ፣ ብቓልካ ንስኻ ክትራኸበና ናባኻ ንጽልይ ኣሎና። ጽቡቕ ዘስተምህር ናትካ መንፈስ እግዚኣብሔር ሆይ፣ ብዘሐድስ ናትካ መንፈስ ኣብ ማእከልና ክትሓልፍ፣ ብቓልካ ኣቢልካ ልቢ ነፍሲ ወከፍ ንስኻ ክትትንክፍ ናባኻ ንጽልይ ኣሎና። እግዚኣብሔር ንስኻ እሙን ስለ ዝኾንካ ኣብ ማእከልና ካብ ቀደምካ ካብ ዘለኣለም ንዘለኣለም ንስኻ ዘይትልወጥ ዘለኣለማዊ ዝኾንካ ኣምላኽ ኢኻ እሞ እግዚኣብሔር ሆይ፣ ብእሙንነትካ ሎሙን ኣብ ማእከልና ስለ ዘለኻ ነመስግነካ ኣሎና። ስለ ቃልካ፣ ስለ ህልውናኻ፣ ስለ ኩሉ ነገር ክብሪ ክትወስድ ዝግባኣካ ኣምላኽ ኢኻ እሞ ክብሪ ኩሉ ንዓኻ ንበይንኻ ይኹን ንብል ኣሎና። ብሽም የሱስ ኣሜን፣ ኣሜን። ክብሪ ንእግዚኣብሔር። እስኪ ኣመዛዚንና ክንመሃሮ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ሓደ ጫፍ ጥራሕ ሒዝካ እንድሕር ከድካ እቲ ካልኣይ ወገኑ እንድሕር ዳ ደይፈሊጥካዮ ብሓደ ነገር ክትከይድ ትኽእል ኢኻ። ስለዚ መጽሓፍ ቅዱስ ኣመዛዚኑ ኩሉ ዝምህሮ ዘበለ ክንመሃሮ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። መጽሓፍ ቅዱስ ዝምህሮ ዘበለ ኩሉ ክንመሃሮ ፍቓድ ኣምላኽ እዩ በሉ ነቲ ብጎንኹም ዘሎ። መጽሓፍ ቅዱስ ዝምህሮ ዘበለ ኩሉ ክንመሃሮ ፍቓድ ኣምላኽ እዩ በልዎ። መጽሓፍ ቅዱስ ብዛዕባ ሰይጣን እንድሕር ዳ ምሂርና ብዛዕባ ሰይጣን ክንመሃር ፍቓድ ኣምላኽ እዩ። ብዛዕባ ሓጢኣት እንድሕር ምሂርና ንምንታይ መስለኩም? ምእንቲ ክንጥንቀቕ፣ ምእንቲ ክንጥንቀቕ፣ ኣካይዳና ክነጸብቕ ምእንቲ፣ ከመይ ኢልና ክንኣቱ፣ ከመይ ኢልና ክንወጽእ ከም ዘለና ክንፈልጥ ክንክእል ምእንቲ፣ ጥንቁቕ ዝኾነ ህይወት ክህልወና ክኽእል ምእንቲ፣ ሕልው ዝኾነ ህይወት ክህልወና ክኽእል ምእንቲ መጽሓፍ ቅዱስ ጽቡቕ ገይሩ ይምህረና። ክብሪ ንኣምላኽ ይኹን። ተኹላ ከመይ ይመስል፣ ሰይጣን ከመይ ይመስል፣ ኣሰራርሕኡ ከመይ ይመስል፣ ውዲቱ ፍሕስኡ ከመይ ይመስል፣ ኩሉ ብትኽክል መጽሓፍ ቅዱስ ይምህረና። ንምንታይ? ኣካይዳና ምእንቲ ክነጸብቕ፣ ጥንቁቓት ምእንቲ ክንከውን፣ ርእስና ሓሊና ምእንቲ ክንነብርን ክንመላለስን። የሱስ ክርስቶስ ጎይታ እዩ። እቲ ካብ ኣምላኽ ተወልደ ግና ኢልና ቀዳማይ ዮሃንስ ክዛረብ ከሎ ርእሱ ይሕሉ፣ እቲ እኩይ ድማ እንታይ ኣይገብሮን ኢሉ? ኣይትንክፎን። ንምንታይ እዩ ዘይትንክፎ? ርእሱ ስለ ዝሕሉ። ርእስኻ እንድሕር ደኣ ትሕሉ ኮንካ፣ ርእስኻ እንድሕር ደኣ ትገትእ ኮንካ፣ ርእስኻ እንድሕር ደኣ ኮንትሮል ትገብር ኮንካ፣ እቲ እኩይ ድማ ኣይትንክፈካን እዩ። ንምንታይ? መርገጺ እግሪ ዝኸውን ንዕኡ ኣባኻ ስለ ዘይብሉ። ንሰይጣን ስፍራ ኣይትሃብዎ ኢሉና። እንታይ ኣይትሃብዎ? ስፍራ ኣይትሃብዎ። ክሳዕ ስፍራ ዘይሃብካዮ፣ ክሳዕ ርእስኻ ዝገታእካ፣ ስጋዕ ጥንቁቕ ድኾንካ፣ ክቐርበካ፣ ክትንክፈካ ኣይክእልን እዩ። ሰይጣን ከም ዝጓዝም ኣንበሳ ክዘውር ይኽእል እዩ። እንተ ኣባኻ ግን ክሳዕ መርገጽ እግሪ ዘይረኸበ ንዓኻ ክጎድኣካ ኣይክእልን እዩ። የሱስ ክርስቶስ ጎይታ እዩ። ዳትስ ዋይ መጽሓፍ ቅዱስ ጽቡቕ ጌርና ክንፈልጥ ምእንቲ ኣሰራርሕኡን ኣካይድኡን እሞ ሕልው ዝኾነ ህይወት ክህልወና ክኽእል መጽሓፍ ቅዱስ ብዛዕባ ኩሉ ነገር የማነ ጸጋም ኣመዛዚኑ ዝምህረና። ንሕና ኸኣ ኣመዛዚና ክንፈልጦን ኣመዛዚንና ክንመሃሮን ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ሓደ ሓደ ግዜ ሰይጣን እጥቀመሉ እዩ። ከምዚ ዝኾነ ክትዛረብ ከለኻ ገለሲ ብዛዕባ ጽድቂ ጥራሕ ደይንመሃር ገለ ዝብል ጽቡቕ ዝመስል ሓሳብ ኣሎ። ክብሪ ንኣምላኽ፣ ክብሪ ንኣምላኽ ይኹን። ያ ብዛዕባ ጽድቂ ኢና ንመሃር፣ ግን ሰይጣን ሓደ ሓደ ግዜ እቲ ኣሰራርሕኡ ምእንቲ ክሽፈነሉ እውን ከምኡ ከም ዝብል ከነስተውዕሎ ክንክእል የድልየና። ክሽፈነሉ ምእንቲ እቲ ኣሰራርሕኡን ውዲቱን ኣካይድኡን ፍሕስኡን ምእንቲ ከይፍለጥ ናቱ ነገር ክቕላዕ ኣይደልን እዩ። ስለዚ ብጽድቂ ብዝመስል ነገር ሸፋፊንዎ ይኸይድ። ስለዚ ኩሉ ኣካይድኡ ግን ክፈልጦ ፍቓድ ኣምላኽ እዩ። ብቐዳማይ እንታይ ኢልና ነርና? ሰለስተ ኣሰራርሓ ሓጢኣት ኢልና ሰለስተ ነጥቢ ከም ዘለዉ ተዘራሪብና ነርና። ሰለስቲኡ እኮ ኣይተንከፍናዮን። ቁጽሪ 1 ኢልና ነርና። እንታይ ኢልና ነርና? ሓጢኣት መጀመርያ እንታይ ዝገብር? ኣብ ኣእምሮ እዩ ዘጥቅዕ። ኣብ ኣእምሮ እዩ ዘጥቅዕ ኢልና ነርና። ኣእምሮኻ እንታይ ይገብር? ብብዙሕ ነገር ይሁዳ ኢልና፣ በዓል ዘፍጥረት ኣምጺና ናይ ሄዋን ከመይ ኢሉ ከም ዘጥቅዓ ኩሉ ነገር ርኢና ነርና። እንታይ ይገብር? ኣብ ኣእምሮ ስፍራ ክረክብ፣ ኣብ ኣእምሮ ባይታ ክረክብ፣ ኣብ ኣእምሮ መርገጽ እግሪ ምእንቲ ክረክብ ሓጢኣት ኣስሊኹ የእቱ ናብ ኣእምሮ። ብብዙሕ ነገር ይፈታትን፣ ብብዙሕ ነገር ይፈታትን፣ ብብዙሕ ነገር ከፍርሃካ፣ ከሰንብደካ፣ ብዙሕ ነገር ንዓኻ ከነቓንቐካ ዝኽእል ነገር እንዳምጸ ኣብ ኣእምሮኻ የስሉኽ። ኣብ ይሁዳሲ ሓጢኣት እንታይ ገይሩ ነበረ ብለና መጽሓፍ ቅዱስ? ሓጢኣት እቲ ነይሩ። ሰይጣን፣ ሶሪ፣ ሓሳብ እቲ ነይሩ። ሰይጣን እንታይ እቲ ነይሩ? ሓሳብ እቲ ነይሩ ኣብ ይሁዳ። መጀመርያ ኣብ ሓሳቡ ተሳዒሩ ይሁዳ፣ ደሓር ድማ ኣብ ባይታ ተሳዒሩ። ማለት ንጎይታ ብ30 ቅርሺ ክሸጦሲ እንታይ ኮይኑስ ኣይተራእየን፣ ገለ ኮይኑስ ኣይተራእየን። ብ30 ቅርሺ ክሸጦ ንጎይታሲ ገለ ኮይኑ ኣይተራእየን። መጀመርያ ግን ኣብ ምንታይ እዩ ተሸኒፉ ይሁዳ እንድሕር ኢልኩምኒ፣ ኣብ ሓሳቡ እዩ ተሸኒፉ። ኣብዚ ምስ ተሳዕረ ሽዑ ብ30 ቅርሺ ንጎይታ ብምስዓም ኣሕሊፉ ክህቦ፣ ከትሕዞ፣ ኣብ ዋጋ ዕዳጋ ንጎይታ ከእትዎ ገለ ኮይኑ ይተራእየ። ኣብዚ ስለ ዝተሸነፈ። ስለዚ እዚ ስለ ዝፈልጥ ሰይጣን መጀመርያ ንሰብ ኣብ ምንታይ እዩ ዝስዕሮ? ኣብ ሓሳቡ እዩ ዝስዕሮ። ኣብ ሓሳብካ እዩ ሓሳብ እንዳእተወ፣ ምኽሪ እንዳእተወ፣ ዘረባታት ገለመለ እንዳእተወ ብዙሕ ነገራት የናውፀካ። ሜዳ ስለ ዝኾነ እምሮና ኢልና ነርና፣ ንምንታይ ሓሳብ መፂኒ ኢልና ክንሽገር የብልና። ክመፀካ ክእል እዩ፣ ግን ከመይ ጌርካ ክትምንቅሶ ከም ዘለካ ሕልው ዝኾነ ህይወት ወይ ድማ ርእስኻ ትገትኣሉ ባይታ ግን ክህልወካ ኣለዎ ተባሂልና ነርና። ክትጭነቕ የብልካን። ሓሳብ ንምንታይ ናይ ሰይጣን መፂኒ? ሜዳ ስለ ዝኾነ፣ መዋግእ ስለ ዝኾነ፣ ብዙሕ ነገር ኣብ ዓለም ስጋዕ ዘለኻ ትሪኦ ነገር ክመፀካ እዩ፣ ትሰምዖ ነገር ክመፀካ እዩ፣ ዘዕበየካ ነገር ክመፀካ እዩ። ግን ንዕኡ ከመይ ጌርካ ተኣልዮ? ከመይ ጌርካ ሰሊኹ ከይኣቱ ናብ ልብኻ፣ ሕልናኻ ከይቅይሮ ከይግልብጦ ምእንቲ ክትጥንቀቐሉ ኣለካ። ግን ንስኻ ክትፈልጥ ኣካይዳ የድልየካ። የሱስ ክርስቶስ ጎይታ እዩ። ስለዚ ኢልና ነርና ቅልል ብዝበለ መገዲ መጽሓፍ ቅዱስ ተዋሂብና ስለ ዘሎ ንዕኡ ክንኣልየሉ ንኽእል ነገር፣ በቃ ቃል ኣምላኽ ጥራሕ ይፈውሲ። ቃል ኣምላኽ ከተንብብ የድልየካ። ቃል ኣምላኽ ግዜ ክትሕልፍ ከለኻ ምስ ቃል ኣምላኽ ኣእምሮኻ እንዳተሓጽበ፣ ኣእምሮኻ እንዳተሓጽበ፣ ኣእምሮኻ እንዳተሓጽበ ሓሳብ ኣምላኽ ክትሓስብ ድማ ትኽእል ኢኻ። ስለዚ ቃል ኣምላኽ ኣለና። ጽቡቕ ዝኾነ መዋግኢ ወይ ድማ መሕጸቢ ከም ብምጽራይ ማይ ገይሩ ምስ ሓጸቦም ይብለና። ስለዚ ቃል ኣምላኽ ማይ ስለ ዝኾነ ሓጻጺቡ ጽቡቕ እንታይ ዝበሃል ገብረልካ ክእል እዩ። ቁጽሪ 2 ሎማዓንቲ ንምሃሮ፣ ቁጽሪ 2 ሎማዓንቲ ንምሃሮ ካልኣይ ፖይንት እንታይ ይመስለኩም? ባህሪኻ ይገብሮ። ባህሪኻ ይኸውን። እቲ ሓሳብ ዝኸውን ዘሎ ካልኣይ ፖይንት ናብ ምንታይ ይኸውን መስለኩም? ባህሪኻ ይኸውን። ሓይጣት መጀመርያ ኣብ ኣእምሮ ጥቅዕ፣ ድሓር ከኒ ባህሪኻ ይኸውን። ሰሊኹ ይኣቱ። ባህሪኻ ይኸውን። ሳልሳይ ነጥቢ እውን ኣሎ፣ ቀስ ኢልና ክንሪኦ ኢና። ሕጂ ኣብዚ ካልኣይ ነጥቢ ግና ባህሪኻ ይኸውን። ድሓን ጽቡቅ ጌርና ክንገልጾ ከለና እንታይ ማለት እዩ ምዃኑ ክርዳእኩም እዩ። ባህሪኻ ይኸውን። ባህሪ ሰብ ከመይ ኢሉ እዩ ዝመጽእ? ብዛዕባ ባህሪ ክንዛረብ እስኪ። ባህሪ ሰብሲ ካበይ ይመጽእ? ባህሪ ሰብ ከምኡ ኢሉ ተወሊዱ? ሓራቕ ቁጡዕ ገለ ኮይኑ ተወሊዱ? ኣይኮነን። ወይ ሓማይት ወይ ገለ ከምኡ ኮይኑ ተወሊዱ ሰብ ወይ ገለ ከምኡ ይኮነን። ከምኡ ኮይኑ ንኔጌቲቭ ሳይድ ዝተወልደ ወላ ሓደ ይብልና። ነገር ግና ባህሪ ሓይጣት ኣሎ ልክዕ። እሱ ግን ኣይኮነን ዝዛረበሉ ዘለኹ ፖይንት ሕጂ። ባህሪ ሰብ ግና ካብ ምንታይ ይመጽእ? ካብ ብዙሕ ነገራት ይመጽእ፣ ክንሪኦ ኢና ቀስ ኢልና። ሓይጣት ግና መጀመርያ እንታይ ይገብር? ኣብ ኣእምሮኻ የጥቅዕ እሞ ኣብ ኣእምሮኻ ቦታ ምስ ረኸበ፣ ከተስተንትኖ ከለኻ፣ ከተኳማስዖ ከለኻ፣ ዕድል ክረክብ ከሎ ይሰልኽ። ሰሊኹ ሽዑ ልብኻ ይሕዝ፣ ሕልናኻ ይግልብጦ። ድሓር እንታይ ይኸውን መስለኩም? ባህሪኻ ይኸውን፣ ኣብ ደምካ ኣቱ። ባህሪኻ ይኸውን። ሽዑ ባህረይ እንድዩ ትብል። ባህሪኻ ይኸውን። ሽዑ ዘይነቓነቕ ናትካ ስታይል ይኸውን፣ ካራክተር ናትካ ይኸውን፣ ሓደ ካራክተር ናትካ ይኸውን። በየን ግን ኣትዩ? በቲ ትሰምዖ፣ በቲ ትሪኦ፣ በቲ ትዛረቦ ኣትዩ ኣእምሮኻ ኮንትሮል ምስ ገበረ ናብ ደምካ ሕወስ፣ ደምካ ኸውን። ሽዑ ቀዳማይ ጢሞቴዎስ፣ ደሓን በዚ ጥቕሲ እዚ ክንጅምር ኢና። ቀዳማይ ጢሞቴዎስ ምዕራፍ 3፣ ምዕራፍ 3 ዳ ደላ ሓቀይ? ያ፣ ምዕራፍ 4፣ ቀዳማይ ጢሞቴዎስ ምዕራፍ 4 ጥቕሲ 2 እንታይ ይብል እቲ ጥቕሲ ክዛረብ ከሎ? ብግብዝና እቶም ሕልኖም ከም ብመዓሎም ተዓለመ ሓሶት ዝዛረቡ ሰባት መብስቦ እናኸልከሉስ እቶም ኣመንቲ ሓቂ ዝፈለጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ እንዳበለ ይዛረብ። ኣብዚ ግን እንታይ ኢሉ ክዛረቦም ከሎ ጥቕሲ 2፣ ብግብዝና እቶም ሕልኖም ከም ብመዓሎም እተዓለመ ሓሶት ዝዛረቡ ኢልና። እሞ ብምዕላም ዝመፀ እምበረይ ሕልኖም ካብ መጀመርትኡ ከምኡ ዝኾነ ኣይኮነን ነይሩ። ብምዕላም ግና ዓሊሞሞ ብዙሕ ኤክሰርሳይስ ምስ ገበርዎ እቲ ነገር እቲ ሕልኖኦም ኮይኑ ኣብ ሕልኖኦም ሰሪፁ። ሕልኖኦም ቅርፂ ናይቲ ዓይነት ኤክሰርሳይስ ዝገብርዎ ዘለዉ ዝለማመድዎ ዘለዉ ናቱ ነገር ኮይኑ ተዓሊሙ ከሎ ሕልኖኦም በዚ ነገር እዚ ቅርፂ ሒዙ፣ ሓደ ቅርፂ ሒዙ። ሕልኖኦም ከም ብመዓለም እተዓለመ እንታይ ዝዛረቡ ኢልዎም? ሓሶት ዝዛረቡ። ንዖም ግን እንታይ ኮይኑ እዩ ዝስምዖም መስለኩም? ሓቂ ኮይኑ እዩ ዝስምዖም። ንዕኦም ሓቂ እዩ እቲ ሓሶት ዝዛረብዎ ዘለዉ። ነቲ ካልእ ክፍሊ እዩ ሕልኑ ዘይተባላሸወ ሰብ እዩ ደኣ ሓሶት ዝኸውን ዘሎ እምበር ንዕኦም ሕልኖኦም ስለ ዝተባላሸወ እቲ ሓሶት ንዕኦም እንታይ እዩ? ሓቂ እዩ። ሕልናኦም ተዓሊሙ እዩ ሓደ ነገር። እሱ ኸ እንታይ? ንሓሶት ከም ሓቂ፣ ንሓቂ ድማ ከም ሓሶት እንዳተቐበሉ ክኸዱ። ትሕት ኢልና እንድሕር ርኢናዮ ብዛዕባኡ እዩ ዝዛረብ ዘሎ። ነቲ ቅዱስ ነገር ትማሊ ኣክቹዋሊ ፓስተር ይጠቕሶ ነይሩ። ነቲ ቅዱስ ነገር ከም እንታይ ገይሮም ተቐቢሎሞ? ከም ርኹስ። ነቲ ርኹስ ከኒ ከም ቅዱስ ተገላቢጥዎ። ተገላቢጥዎ። ነቲ ቅዱስ ከም ርኹስ፣ ነቲ ርኹስ ከም ቅዱስ ተገላቢጦም። ንምንታይ እዩ ተገላቢጦም ዘሎ ተልኩም? ኣብ ውሽጦም ዝተገልበጠ ነገር ስለ ዘለዎም ኣረኣእዮም ኩሉ ነገር ድማ ተገላቢጥዎም። ነቲ ርኹስ ከም ቅዱስ እዮም ዝቕበልዎ፣ ነቲ ቅዱስ ድማ ከም ርኹስ እዮም ዝቕበልዎ። ንምንታይ? ኣብ ውሽጦም ኣብ ሕልናኦም ዝተገልበጠ ነገር ስለ ዘሎ፣ ብኻልእ ነገር ተዓሊሞም ስለ ዘለዉ። እንታይ እዩ እቲ ሪዛልት እንድሕር ኢልኩምኒ? ኣብ ውሽጦም ዝተበላሸወ ነገር ስለ ዘለዎም እዩ። ባህሪኦም እዩ ኮይኑ፣ በቃ ባህሪኦም ኮይኑ፣ ህይወቶም ከምዚ ላይፍ ስታይል ልክዕ ከምኡ ነገር ኮይኑ፣ እቲ ሓሶት ሓቂ፣ እቲ ሓቂ ከዓ ሓሶት ተገላቢጥዎ። ሕጂ ሓይጣት ስቕ ኢሉ ይኮነን መፂሲ ብሓንሳብ ሓደ ሰብሲ ሓይጣተኛ ክፉእ ገለመለ ድኸውን። ቀስ ብቐስ እዩ፣ ቀስ ብቐስ እዩ ኣብ ደሙ ድኣቱ። ቀስ ብቐስ እዩ ልቡ ዝኣስር ዝሕዝ። ቀስ ብቐስ እዩ ሕልንኡ ዝግልብጦ። ኤክሰርሳይዝ ብምግባር፣ ብብዙሕ ነገር ብምዕላም እዩ ዝቕየር ዝግልበጥ። ድሓር ምስ ተገልበጠ ግን ነቲ ሓቂ ከም ሓሶት እዩ ዝቕበሎ፣ ነቲ ሓሶት ከም ሓቂ፣ ነቲ ሓቂ ድማ ከም ሓሶት ይገላብጦ። ኣብ ውሽጡ ተገልበጠ ነገር ስለ ዘለዎ ነቲ ርኹስ ነገር፣ ነቲ ቅዱስ ነገር ክትዛረቦ ከለኻ ከም ምንታይ ኮይኑ ድፍንፍኖ? ከም ሓደ ርኹስ ነገር ኮይኑ እዩ ድፍንፍኖ። ነቲ ቅዱስ ነገር ክትነግሮ ከለኻ፣ ነቲ ቅዱስ ነገር ክትዛረቦ ከለኻ፣ ነቲ ቅዱስ ነገር ከተቐብሎ ክትደሊ ከለኻ ከም ምንታይ ዝቕበሎ? ከም ምንታይ ዝሪኦ? ከም ሓደ ርኹስ እዩ ዝሪኦ። ፈጺሙ ፎእ እዩ ድብሎ። ንምንታይ? ናይ ብሓቂ እኮ እዩ ከምኡ። ናይ ብሓቂ ከምዚ ከምስል ኢሉ ወይ ክዛረብ ኢሉ ገለ ንዓኻ ከርኢ ኢሉ ወይ ገለ ገለ እኮ ኣይኮነን። ናይ ማለቱ ኮይኑ ናይ ብሓቂ እዩ ከምኡ ድኸውን። ንምንታይ መስለኩም? ካብ ውሽጢ ኢንፎርሜሽን ዝህቦ ዘሎ ነቲ ቅዱስ ዝኾነ ርኹስ እዩ ዝብሎ ዘሎ። ስለዚ ካብ ውሽጡ ነቲ ቅዱስ ነገር ፍንፉን ይመስሎ እሞ ፍንፉን ኮይኑ ይጸልኦ። ካብ ውሽጡስ ይጸልኦ። ካብ ውሽጡስ ርኹስ ኮይኑ ይስምዖ። ንምንታይ? ኣብ ውሽጡ ተበላሸወ ነገር ስለ ዘለዎ። እቲ ኢንፎርሜሽን ዝህቦ ዘሎ ካብ ውሽጡ ዝግንፍል ዘሎ ሲ ነቲ ቅዱስ ነገር ርኹስ እዩ ዝብሎ ዘሎ። እቲ ቅዱስ ርኹስ ኮይኑ ይረኣዮ። ባህሪኡ ይኸውን። ዝተገላበጠ ነገር ይኸውን ኣብ ውሽጢ። ሕጂ ሓጢኣት ከጥቅዕ ከሎ ቀዲምና ኣብ ኣእምሮ ከሎ ቀልጢፍና ክንምንቁሶ ወይ ድማ ክንኣልዮ እንተዘይክኢልና፣ ድሓር ምስ ሰተኸ ባህሪ ናትካ ወይ ድማ ፓርት ኦፍ ዩር ናትካ ባህሪ ስታይል ወይ ድማ ላይፍ ስታይል ስለ ዝኸውን፣ ህይወትካ ስለ ዝኸውን፣ ከምዚ መናብርትኻ ስለ ዝኸውን፣ ናትካ ፓርት ስለ ዝኸውን፣ ድሓር ጸገም እዩ ዝፈጥረልካ። ድሓር ብጣዕሚ እዩ ዝጸግመካ። ቀሊል ነገር ኣይኮነን። ባህሪኻ እዩ ድኸውን። ወላ ሰብ ተዛሪብካ ሽዑ ክፉእ ምዃኑ ሓደ ሓደ ግዜ ሽዑ ክትፈልጦ ትኽእል ኢኻ። ብዙሕ ሰብ እንድሕር ደኣ ተዛሪብካ ግን ከመይ ኢልካ ትቕይሮ ግን ይጨንቀካ። ንምንታይ? ባህሪኻ እዩ ኮይኑ በቃ ኣብ ደምካ ድኣተወ ነገር ስለ ዝኾነ። ስለዚ ሓይጣት ምጽእ ኢሉሲ ገለመለ ድኸውን ነገር ኣይኮነን። ኣብዚ ጥቃዓካ ድሓር ምስ ሰተኾ ግና ላይፍ ስታይል ናትካ ወይ ድማ ባህሪ ናትካ ይኸውን። ሕልናኻ ይግልብጦ፣ ልብኻ ይኣስሮ፣ ኩሉ እንትናኻ። ኣብ ምሳሌ ክዛረብ ከሎ እንታይ ኢሉ ኣሎ መስለኩም? ምሳሌ ምዕራፍ 4 ምሳሌ ምዕራፍ 4:16። 4:16። ኦኬ፣ እንታይ ይብለና ኣብቲ ሓሳብ ክዛረብ ከሎ? እንጌራ ረሲእነት ይበልዑ ኢሉ፣ ወይኒ ዓመፃ ድማ ይሰትዩ። እከይ ይገብሩ፣ እከይ ይገብሩ ኸዓ፣ ሶሪ፣ እከይ ከይገብሩ ኸዓ ኣይድቅሱን እዮም። እከይ ከይገበሩ ኸዓ ኣይድቅሱን እዮም እሞ ገለ እንተዘየውደቑስ ድቃስ ካብኦም ይበርር ኢሉ። ሕጂ ብጣዕሚ እዩ ዘሰንብድ እዚ ጥቕሲ እንድሕር ደኣ ርኢናዮ። እንጌራ ረሲእነት ይበልዑ ኢሉ፣ ወይኒ ዓመፃ ድማ ይሰትዩ። እከይ ከይገበሩ ኸዓ ኣይድቅሱን እዮም ኢሉ። እከይ ከይገበሩ እንታይ ይገብሩን እዮም? ኣይድቅሱን እዮም። ገለ እንተ ዘየውደቑ ድማ ድቃስ ካብኦም ይበርር። ድቃስ ካብኦም ይበርር። ሕጂ እንታይ እዩ እዞም ሰባት እዚኣቶም? እንታይ እዮም እዚኦም? ሰባት ድዮም ወላ ገለ መናፍስቲ? ብዛዕባ ሰባት ይዛረብ ዘሎ። መናፍስቲ ገለ ጋንንቲ ይኮኑ እዚኦም። ሰባት እዮም። ሰባት እዮም። እንታይ ዝበሃል ዘለዎም? ናይ ድቃስ ጸገም ዘለዎም ከኒና ወሲዶም ዝድቅሱ። ልክዕ ከኒናኦም እዚኦም ከዓ እንታይ ይመስለኩም? ሰብ ከውድቑ ከለዉ እዩ ድቃስ ዝመጾም። ከኒኖም ናይ ለይቲ ድቃሲ፣ ከምዚ ሰብ ከውድቑ ኣሎ። ሰብ ተዘየውዲቖም፣ ደም ተዘየፍሲሶም፣ ወይ ገለሲ ድቃስ ካብኦም ትበር። ድቃስ ካብኦም ይበር። ፈጺሙ ድቃስ ዝበሃል የብሎምን። ዕረፍቲ ዝበሃል የብሎምን። ዕረፍቶም ንዓኦም እፎይ ድብሉ፣ ደስ ዝብሎም፣ ዝስምዖም ጽቡቕ፣ ዝድቅሱሲ ከውድቑ ኣለዎም ገለ። ሽዑ ሰላም ይስምዖም። ኣውዲቖም ሰብሲ እንታይ ይስምዖም? ሰላም ይስምዖም። ማይ ጋድ። ተገላቢጥዎም። ሕጂ ንምንታይ መስለኩም? ኣብ ውሽጦም ዝተገልበጠ ኢንፎርሜሽን ስለ ዘሎ፣ ዝተገልበጠ ኢንፎርሜሽን ስለ ዘሎ፣ እቲ ሓበሬታ ዝቦም ስለ ዝተገልቢጥዎም እዩ ኩሉ ነገር። ጽቡቕ ንሰብ እንተ ደኣ ገይሮም፣ እንታይ ኮይኑ ይስምዖ መስለኩም? ጽቡቕ ንሰብ እንተ ደኣ ገይሮም፣ ሓጊዞም ንሰብ እንድሕር ደኣ ሓፍ ኣቢሎሞ ንሰብ ኣበራቲዖም ንሰብሲ ሕማቕ ይስምዖም። ሰላም ካብኦም ይበር። ሰላም ንዖም ክስምዖም ዕረፍቲ ክድቅሱ እፎይ ክብሉ ገለ ተኮይኖምሲ ከውድቑ ኣለዎም፣ ገለ በቃ ከበላሽዉ ኣለዎም፣ ክብድሉ ኣለዎም። ሽዑ ሕጂ ንምንታይ እዩ እዞም ሰባት እዚኣቶም ሰባት ዶ ይኮኑ እዚኦም? ኣጋንንቲ ድዮም? ኣጋንንቲ ይኮኑ እዚኦም፣ ሰባት እዮም። ከምዚ ከማይን ከማኻትኩምን ሰባት እዮም። ግን ሓይጣት እንድሕር ደኣ ስፍራ ረኺቡ፣ ዕድል ረኺቡ፣ ቦታ ረኺቡ፣ ግን ስጋዕ ከምዚ ክግልብጠካ ከም ዝኽእል፣ ስጋዕ ከምዚ ነገራት ኣፕሳይድ ዳውን ክገብሮ ከም ዝኽእል፣ ህይወትካ፣ ላይፍ ስታይል፣ ካራክተር ናትካ ኩሉ ክገላብጦ ከም ዝኽእል ግን መጽሓፍ ቅዱስ ይምህረና ኣሎ። ከምዚ ዓይነት ሰብ ኣሎ ድዩ ንብል ኣለና። መጽሓፍ ቅዱስ ግን ኣለዉ ከም ዝብለና ኣሎ። ዕድል ዝረኸበ ሓይጣት ኣባታቶም ኣብ ኣእምሮኦም ቦታ ይረክብ እሞ ምስትንታኖም ምሕሳቦም ኩሉ ሳዕ ሓይጣት ባድ ዝኾነ ክፉእ ዝኾነ ነገር ጥራሕ እዩ። ድሓር ንዑ እንዳስተንተኑ ንዑ እንዳተቐለቡ ይነብሩ እሞ ንዑ የኮማስዕዎ እሞ ልቦም ይኣስር። ሽዑ ንውሽጢ ሰሉኽ ሕልናኦም ይግልብጦ። ሕልና ደይብሎም ይኾኑ። ሕልና ደይብሎም ይኾኑ። ፈጺሙ ዘይነቕፎም ነገር ይኸውን። ይጋላበጦም። ኧረ ዘይነቕፎም ጥራሕ ዘይኮነስ ይጋላበጦም። ሰላም ዕረፍቲ እፎይ ክብሉ ክድቅሱ ተኾይኖምሲ ከውድቑ ደም ከፍስሱን ገለመለን ገለመለን ኣለዎም። ጽቡቕ ምግባር ንዕኦምሲ ከምዚ እንታይ ዝበሃል እዩ? ጽቡቕ ዘይኮነ ዕረፍቲ ሰላም ዘይኮነ ዝህቦምሲ ጭንቀት እዩ ዝህቦም። ስትረስ እዩ ዝገብረሎም። ጽቡቕ ነገር ኣይስምዖም እዩ ሰናይ ነገር ተደኣ ገይሮም። ሰባት እዮም፣ ኣጋንንቲ ኣይኮኑን እዚኦም፣ ሰይጣን ኣይኮነን፣ ሰብ እዩ። ብዛዕባ ሰባት እዩ ዝምህረና ዘሎ መጽሓፍ ቅዱስ። ስጋዕ ከምዚ ክጋላበጥ ከም ዝኽእል፣ ነገር ግን ኣጸቢቕና ክንጥንቀቐሉ ከም ዘለና ገና ከሎ ርሑቕ ከሎ መጽሓፍ ቅዱስ ይምህረና። ኣብ ዘፍጥረት ካብ ዘፍጥረት መጀመርያ እንድሕር ዳሪና ናይ ሰብ ኣመጻጽኣሲ ከመይ ኢሉ እዩ ሰብ መጺኡ? ኣምላኽ መጽሓፍ ቅዱስ ክነግረና ከሎ ተድላይ ድማ ኢሉ፣ ምሳሌ ክዛረብ ከሎ ብደቂ ሰብ ነበረ ኢሉ፣ ጥበብ ኣክቹዋሊ ትዛረብ ነይራ። ጥበብ ክትዛረብ ከላ ንሓሳብ ኣምላኽ ክትገልጽ ከላ ጥበብ ከምኡ እንዳበለት ትዛረብ። ተድላይ ድማስ ብደቂ ሰብ ነበረ። ሕጂ ኣምላኽሲ ብጣዕሚ ደስ ዝብሎ ነይሩ፣ ይሕጎስ ነይሩ። ኣብ ዘፍጥረት ምዕራፍ 1 ወላ እንድሕር ርኢናዮ እውን ኣምላኽ ድማ ዝገበሮ ዘበለስ እንታይ ከም ምዃኑ ርአየ ይብለና። ኩሉስ ጽቡቕ ከም ምዃኑ ርአየ ይብለና። ኩሉ እንታይ ከም ምዃኑ ርአየ? ጽቡቕ። ኣምላኽ ሓጢኣት ኣይፈጠረን። ኣምላኽ ጽቡቕ ጥራሕ እዩ ፈጢሩ። ንሰብ ከዓኒ ኣብ ስጋ ዝነብር፣ ኣብ ዓለም ዝነብር፣ ከምዚ ስጋ ዘሸግሮ፣ ዓለም ዘሸግሮ፣ ሓይጣት ዘሸግሮ፣ ሽጉር ዝኾነ ሰብ ገለ ገይሩ ይፈጠሮ። ከምዚ ሓደ ሓደ ግዜ ብድኻም ንዛረቦ ከምኡ ገይሩ ኣይፈጠሮን ንሰብ። ንሰብ ክፈጥሮ ከሎ ከመይ ገይሩ ይፈጢርዎ እግዚኣብሔር? ጽቡቕ፣ ከም መልክዑን ከም ምስሉን ደስ ዘብል፣ ባህ ዘብል፣ ንምርኣዩ ዘብህግ፣ በቃ ባህ ዘብሎ። እግዚኣብሔር ሲ በቃ ሕጎስ ነይሩ ክርእየና ከሎስ ደስ ብሎ ነይሩ። ደስ ዘብሉ ጽቡቕ ከም ምዃኑ ረኣየ ከም ዝተባህለ ጽቡቕ ከም ምዃንና ፈሊጡ ፈጢርና እግዚኣብሔር። ብምርኣይ ንዓና ምሳና ብምንባር ድማ ባህ ብሎ ነይሩ እግዚኣብሔር። የሱስ ክርስቶስ ጎይታ እዩ። ከምዚ ዓይነት ሰባት ገይሩ ፈጢርና። ደሓር ግና ከም ንሪኦ፣ መቸም ሰይጣን ኣስሒትዋ ንሄዋን ገለ ወዲቖም። ምስ ወደቑ እግዚኣብሔር ሓሳቡ መጽሓፍ ቅዱስ ከም ዝነግረና እንታይ እዩ ዝብል? ተተመለስካስ ናብ መን ተመለስ ኢሉ? ተተመለስካስ ናባይ ደኣ ተመለስ ኢሉ። ሕጂ እግዚኣብሔር ወላ ካብ ገነት ኤደን ተሰጎጎም ደበሎ ገይሩ ከደኖም ብለና መጽሓፍ ቅዱስ። ደበሎ ገይሩ ከዲኑስ እግዚኣብሔር ካብ ገነት ኤደን ክቕጽዑ ስለ ዝነበሮም በቲ ዝገበርዎ ነገር በደልና ደይኮኑ ኢሎምሲ ተኻሲሶም እዮም ንሓድሕዶም። ንሳባ ንሱባ ገለ እዮም ተባሂሎም። ሄዋን ተመን ኢላ ንሱ ከዓኒ እታ ዝሃብካኒ ገለ ከምዚ ሕውስውስ ዝበለ ነገር በደልኩ ኢሎም ትሕቲ ኣይኮነን ኢሎም። ስለዚ ክቕጽዑ ስለ ዝነበሮም ግን እግዚኣብሔር ሓይጣት ኣብ ርእሲ ሓይጣት እንዳደረቡ ደቂ ሰባት ክፍኣት ኣብ ርእሲ ክፍኣት እንዳደረቡ ንኣምላኽ ከጉህይዎም ክብድልዎም እግዚኣብሔር ስጋዕ ከምዚ ዓይነት ሓጢኣት ኣባታቶም ምልኪ ክህልዎ መደብን ሓሳብን ኣይነበሮን እግዚኣብሔር። ፕላን እግዚኣብሔር ኣይነበረን ኣብ ደቂ ሰብ እግዚኣብሔር፣ እዚ ሓሳብ እዚ፣ እዚ መደብ እዚ። ነገር ግን ደቂ ሰባት ካብዚ ህሞት እዚ ጀሚሮም ክንዲ ካብቲ ዝወፅዎን ካብቲ ዝወደቕዎን፣ ካበይ ከም ዝወደቕካ እንታይ ግበር ይረኣይ ክዛረብ ከሎ፣ ዘክር ኢሉ። ካበይ ከም ዝወደቕካ ዘክር። ሕጂ እግዚኣብሔር እንታይ እዩ ዝደሊ? ካብቲ ዝወደቕካዮ ዘኪርካሲ፣ "ወ እግዚኣብሔር ኣምላኸይ ምሕረት ግበረለይ፣ ካብቲ ዝወደቕክዎ እዝክር ኣለኹ እሞ ክምለሶ" ኢልካስ እግዚኣብሔር ትሕት ክትብል፣ ብስቡር ልቢ፣ ቅጥቁጥ ዝኾነ ልቢ ኣብ ቅድሚኡ ትሕት ክትብል ኣብ ትሕቲ እታ ጽንዕቲ ኢዱ። እግዚኣብሔር እዚ እዩ ዝደሊ። ተተመለስኩምሲ ናባይ ተመለሱ ኢሉ። እግዚኣብሔር ክምለሱ እሞ ክምለሱ ከለዉ ናብኡ ክምለሱ ደኣ እምበር ቡቢሎም እንዳጠፍኡ ክጠፍኡ፣ በደል ኣብ ርእሲ በደል፣ ክፍኣት ኣብ ርእሲ ክፍኣት፣ ንኣምላኽ ከቖጥዕዎ ስጋዕ ከምኡ ክበሩ መደብ እግዚኣብሔር ኣይነበረን። ኣብ ሓሳብ እግዚኣብሔር ኣይነበረን። ስለዚ እግዚኣብሔር ደበሎ ገይሩ ኣውፅኦ። ነገር ግን ደቂ ሰባት ካብኡ እኒኦ ምቅታል ጀሚሮም። ቃኤል ክቐትሎ ጀሚሩ። ሕጂ ሓይጣት እንታይ እንዳገበረ መፅኡ መስለኩም? እንዳገንፈለ፣ እንዳበዝሐ፣ እንዳዓዘዘ፣ እንዳገዝአ፣ ናብ ካልእ ነገር፣ ተራእዩ ዘይፈልጥ ነገር፣ ተራእዩ ዘይፈልጥ ነገር፣ ሕውስውስ ዝበለ ነገር ኣብ ደቂ ሰብ እንዳዓብለለ ክመፅእ ጀሚሩ። ሎሚ ምለሱ ተበለ እግዚኣብሔርስ ሓይጣት ኣብ ርእሲ ሓይጣት ድርቡ። ሎሚ እባ ንስሑ ተበለስ በደል ኣብ ርእሲ በደል ድርቡ። ሎሚ እባ ጣዓሱ ኾኑ ተበለስ መሊሶም ገዱ። ከምዚ እንዳበለ ናይ ደቂ ሰባት ነገር እንዳኸፍአ። ምዕራፍ 6 ብፍላይ ሽዑ እንተርኢናዮ እግዚኣብሔር መጽሓፍ ቅዱስ እንታይ ይብለና? ሰብ 6:6 ዘፍጥረት እንድሕር ርኢናዮ፣ ምዕራፍ 6 ጥቕሲ 6፣ እግዚኣብሔር ድማ ሰብ ብምፍጣሩ እንታይ ገበረ ብለና? ተጣዕሰ ኢልና። ሰብ ብምፍጣሩ እንታይ ገይሩ እግዚኣብሔር? ተጣዒሱ። ሰብ ዝበሃልሲ ንምንታይ ፈጠርክዎ ኢሉ እግዚኣብሔር። ሰብ ዝበሃል ብምፍጣሩስ እግዚኣብሔር ስጋዕ ዝጠዓስ፣ ስጋዕ ከምዚ ነገር እዚ ደቂ ሰባት ንእግዚኣብሔር ስጋዕ ከምዚ ኣጉሄሞ ንእግዚኣብሔር፣ ስጋዕ ከምዚ ኣሕዚኖሞ ንእግዚኣብሔር። ሰብ ብምፍጣሩስ ስጋዕ ዝጠዓስ። እግዚኣብሔር ካብ ገነት ኤደን ደበሎ ገይሩ ውፅኡ ከዲኑ ከውፅኦም ከሎሲ እግዚኣብሔር ስጋዕ ዝጠዓስ ከጉህይዎ መደብ ኣይነበሮን። ይምለሱ፣ ይንስሑ ይኾኑ። ካበይ ከም ዝወደቑስ ይዝክሩ ኾኑ። እሞ መምሃሪ ኾኖም እግዚኣብሔር ኣውፅዎም። እንተኾነ ግን ደቂ ሰባት ስጋዕ ዝጠዓስ ንእግዚኣብሔር ገይሮሞ። እምበር እግዚኣብሔር ከምኡ ክገብሩ እዩ መደብ እንተዝነብሮ ወይ ድማ ሓሳብ እንተዝነብሮሲ፣ ኣብኡ ከሎ ኣዳምን ሄዋን ከሎ ብሓንሳብ ክልተ እዮም ነይሮም ኖ። ኣብኡ ከሎ ኣጥፍእ መበሎም ነይሩ። በቲ ዝገበሮ ቅትል መበሎም ነይሩ። ምሞቱ ተወዲኣ። ታሪኽ ሰብ ኣብ ኣዳምን ሄዋንን መብቅዐት ነይራ ማለት እዩ። ነገር ግን እግዚኣብሔር ወላ በደል ገይሮም ከለውሲ ኣይቀበፀን እግዚኣብሔር። ሰብ ስጋዕ ዝጠዓስ ንእግዚኣብሔር ስጋዕ ከምዚ ነገር እዚ ኣጉሄሞ። ንምንታይ ከጉህይዎ ክኢሎም እንድሕር ኢልኩም ግን ሓይጣት ኣባታቶም ምልኪ እንዳረኸበ ስፍራ ንቃየል እንታይ ኢልዎ? ሓይጣት ኣብ ደገ ኮይና እንታይ ትገብረካ ኣላ? ትቃፀወካ ኣላ ኢልዎ። ኣብ ኣፍ ደገ ኮይና ትቃፀወካ ኣላ። ክትገዝኣ ይግባኣካ ኢልዎ። ንስኻ ክትገዝኣ ይግባኣካ። ንስኻ ክትገዝኣካ ደይኮነትሲ ንስኻ ክትገዝኣ እዩ ዝግባኣካ። ንስኻ ክትገዝኣ እዩ ዝግባኣካ። ንስኻ ክትገዝኣካ ኣይኮነን ዝግባኣ። እሳ ግን ኣብ ኣፍ ደገ ኮይና እንታይ ትገብረካ ኣላ? ትቃፀወካ ኣላ። ኣብ ኣእምሮ ኮይና በቃ ትሕልኽልኽ ኣላ። ስለዚ ወሪዳ ናብ ልቢ ኮንትሮል ከይገበረትካ ከላ፣ ሕልናኻ ከይገልበጠቶ ከላ፣ ኣብ ደምካ ኣትያስ ባህርኻ ከይኮነት ከላ፣ ልምድኻ ከይኮነት ከላ ክትገዝኣ ይግባኣካ እዩ። ገና ከሎ ሕጂ ይብሎ ኣሎ። ናው ሕጂ። ቃየል ግን ኣይተጠንቀቐን። ነቲ ሓሳብ እግዚኣብሔር ከም ጓና ገይርዎ ሓሊፉ። ኣብ ዘይተደልየ ነገር ድማ ወዲቑ። ስለዚ ሓጢኣት ኣካይዳ ኣለዎ። ምጽእ ኢሉስ ብሃንደበት ውርር ኣይብለካን። ቀታሊስ ካብ ብንእሽትኡ ቀታሊ ገለ መለ ኣይኮነን ነይሩ። ቀስ ብቐስ ገለ ለምድ፣ ቀስ ብቐስ ገለ ጠልቀፍቀፍ፣ ገለ ገለ ደሓር ጨካን ከምዚ ሰብሲ ሰብ ኮይኑ ዘይረኣይ ይኸውን። ሰብ ሰብ ኮይኑ ዘይረኣይ ይኸውን። ደሓር በቃ ዋላ ሓንቲ ኢሉ ሰባት ከይርእይዎ ገለ ተዘይኮይኑሲ ሰብ ወላ ኣብ ማእከል መርሻቤዲ ተቐቲልዎሲ ንዑስ ኣይንታይን እዩ። ደም ሰብ ረጊጹ ክሓልፍስ ኣይንታይን እዩ። ንምንታይ መስለኩም? ዝተገልበጠ ነገር ኣብዚ ስለ ዘለዎ። ስለዚ ተገልቢጡ ስለ ዝኾነ ንዕኡ ወላ ሓንቲ ነገር እዩ። ስለዚ ሓይጣት ግና ምጽእ ኢሉ ውርር ኣቢሉሲ ከምኡ ዓይነት ግና ኣይገበሮን ካብ መጀመርያ። ቀስ ብቐስ እዩ ኣብዚ መሊኹ ቀስ ብቐስ እንዳወረደ እዩ ወሪዱ። ሰለሞን እንድሕር ርኢናዮ ናይ ኣምላኽ ሰብሲ መጀመርያ ከመይ ዝበለ ናይ ኣምላኽ ሰብ ነይሩ? ደስ ዘብል ብጣዕሚ ብሩኽ ናይ ኣምላኽ ሰብ ነይሩ ሰለሞን። ሰለሞን ብጣዕሚ ብቀዳማይ ኣክቹዋሊ ክንመሃራ ኢልና ክልተ ነጥቢ ካብ ናይ ሰለሞን ገለ ኢለ ተንኪፈ ነይረ። እታ ሓንቲ ጥራሕ ምስ ተንከፍኳ ግዜ ምስ ከደ፣ ኣብ ሓንቲ ጥራሕ ጠጠው ኣቢለ ነይረ። ከለኹ እስከ ክትንክፋ ክፍትን እየ ንእሽተይ። ምስ ኣታትያ ዝበሃል ናይ ሰለሙን ነገር ደስ ተብል ስለ ዝኾነ፣ ብዛዕባ ኣምልኾ ክንመሃር ከለና ትዝክርዋ ተኾንኩም። ኤኒወይ፣ ሰለሙን ብጣዕሚ ፍሉይ ዝኾነ ናይ ኣምላኽ ሰብ እዩ ነይሩ። መወዳእቱ ከይረኣና ከለና ስጋዕቲ ዝነበሮ ማለት እዩ። ስጋዕቲ መጀመርታ ኣብ ሓጢኣት ኣብ ካልእ ነገር ቅድሚ ምውዳቑ ዝነበረ ህይወቱ። ሰለሞን ብጣዕሚ ፍሉይ ዝኾነ ባህ ዘብል ናይ እግዚኣብሔር ሰብ ነይሩ። ብጣዕሚ ደስ ዘብል ነይሩ። ብጣዕሚ ዝገርመኒ ጥቕሲ እንተሃለወ፣ ከንብብ ከለኹ፣ ብዛዕባ ንእግዚኣብሔር ዝጸለዮ ጸሎትሲ ብጣዕሚ ልበይ ተንኪፋትኒ። ክጽሊ ከሎስ እንታይ ይጸሊ ይመስለኩም? መጀመርያ እግዚኣብሔር ኦፖርቹኒቲ ሂብዎ፣ እንታይ ትልምን? ዝለመንካዮ ድማ ሕጂ ክወሃበካ እዩ ምስ ተባህለሲ እንታይ ለሚኑ? ብጣዕሚ እዩ ዘገርም። ሃብቲ ኣይለመነን፣ ክብረት ኣይለመነን። እግዚኣብሔር ከማንሲ በቲ ኣጸላልዮ ኣለማምኑስ ተገሪሙ። እንታይ እዩ ዘገረሞ ኢለ ክሓስብ ከለኹስ ጥበብ ብምልማኑ ጥራሕ ኣይመስለኒ፣ ወይ ምስትውዓል ብምልማኑ ጥራሕ ኣይመስለኒ። ኣብኡሲ ገለ ነገር ኣስተውዒለ ገርመኩም። እንታይ ኢሉ መጽሓፍ ቅዱስ ክዛረብ ከሎ፣ ኣምላኽሲ ተገሪሙሉ፣ ተደኒቑሉ። ሃብቲ ኣይለመንካን፣ ክብረት ኣይለመንካን፣ ወይ ነፍሲ ጸላኢ ድማ ኣሕሊፈ ክበካሲ እዚስ ኣይለመንካን ኢልዎ። ጥበብ ብምልማንካ ግና ኢልዎ፣ ምስትውዓል ብምልማንካ ግና ኢልዎ። እንታይ ኢሉ ለሚኑ መስለኩም? ከምኡ ምስ በለስ ሓደ ነገር ኢሉ፣ ርእሱ እንዳዋረደ ኣብ ቅድሚ እግዚኣብሔር ኣነ ኢሉ፣ ንእሽተየ፣ የማነይ ካብ ጸጋመይ ድማ ክፈሊ ዘይክእል ኢሉ። የማነይ ካብ ጸጋመይ ዘይፈሊ፣ ነዚ ህዝቢ እዚስ ከመይ ገይረ ክእትዎም ከውፅኦም ከም ዝኽእል ኣይፈልጥን እየ፣ ብኻልእ ኣዘራርባ ድብሎ ደሎ። ነገር ግን ኢልዎ፣ ነዚ ህዝቢ እዚ፣ ህዝብኻ ከመይ ኢለ ብቕንዕና ክፈርዶ ከም ዝኽእል ክፈልጥ ክኽእል ምእንትሲ ምስትውዓል ሃበኒ ኢልዎ። ነዚ ህዝቢ እዚ፣ ንህዝብኻ ከመይ ኢለ ብቕንዕና ክፈርዶ ክኽእል ክፈልጥ ክኽእል ምእንትሲ ምስትውዓል ሃበኒ ኢልዎ። ኦፖርቹኒቲ ተዋሂቡ፣ ለምን ሕጂ ክበካ እየ ተባሂሉ። ከምኡ እንተ ንበሃልሲ እንታይ ምበልና ነርና? I don't know። ወረቐት ሆም ኦፊስ ኣስልጠለይ ዶ ምበልና ወላ እንታይ ምበልና ነርና? ክንድዚኤን ገለ ኣለዋኒ እሞ በቃ በዚኣ እዚኤን ተሸፊንካለይ ፍኒቶ፣ ድሕሪት ደልየ የብለይ ምበልና ነርና ንኸውን ወይ ገለ። ሰለሙን ግና ልክዕ ኦፖርቹኒቲ እግዚኣብሔር መጺሲ እንታይ ትደሊ? ለምን፣ ዝለመንካዮ ድማ ክወሃበካ እዩ ምስ በለሲ ገዛእ ርእሱስ ኣቐምጥ ኣቢሉስ ብዛዕባ ህዝቢ ክልምን ከሎ ንርኢ። ብዛዕባ ርእሲ ይኮነን ለሚኑ፣ ብዛዕባ ርእሲ ይኮነን። ኣምላኽ ንዑ ሓቲትዎ እንታይ ትልምን እንታይ ክወሃበካ ምስ በለስ፣ ንሱ ግን ብዛዕባ ገዛእ ርእሱ ይኮነን ለሚኑ፣ ብዛዕባ ገዛእ ርእሱ ይኮነን ለሚኑ፣ ብዛዕባ እቲ ህዝቢ ለሚኑ። የሱስ ክርስቶስ ጎይታ እዩ። ከመይ ብጣዕሚ I don't know ከመይ ተረዲኣትኩም ትኸውን ኣይፈልጥን። ነገር ግን እንታይ ኢልዎ? የማነይ ካብ ጸጋመይ ክፈሊ ዘይክእል እየ። ስለዚ ነዚ ህዝቢ እዚ ንህዝብኻሲ ከመይ ኢለ ብቕንዕና ኣብ ማእከሉ ክኣቱን ክወፅን ክኽእል ወይ ድማ ብቕንዕና ክፈርዶ ክኽእል፣ ቅኑዕ ኮይነ ኣብ ማእከል እዚ ህዝቢ እዚ ክርከብ ክኽእልሲ ክትድግፈኒ ወይ ድማ ምስትውዓል ክትበኒሲ ጽሊ ኣለኹ ኢልዎ። ብዛዕባ እዚ ህዝቢ እዚ ኢልዎ። ሃብቲ ንዕኡ ድጠቅም እዩ። ክብረት ንዕኡ ድጠቅም እዩ። ነፍሲ ጸላኢ ኣሕሊፍካ ምሃብ ማለት ኣብ ርእሲ ጸላኢ ተዓዊቱ ድሓር ሰይሰይ ኢሉ ዝረአ ኣብ ላዕሊ መን እዩ? ንሱ እዩ። ሃብቲ ገለ እውን ንዕኡ እዩ። ካልእ ኩሉ ነገር ንዕኡ እዩ። ብዛዕባኡ ግን ኣይለመነን። የሱስ ክርስቶስ ጎይታ እዩ። ቅንዕና ዘለዎ ፍርዲ፣ ንህዝብኻ ብቕንዕና ክመርሖ ክኽእል፣ ብቕንዕና ከእትዎ ከውፅኦ ክኽእልሲ ነዚ ህዝቢ እዚስ እጽሊ ኣለኹ ቅንዕና ዘለዎ ፍርዲ ክትበና ምእንቲ ኢልዎ። ከምኡ ክንክእል ምእንቲ፣ ብቕንዕና ክንኣቱ ክንወፅእ፣ ብቕንዕና ክንነብር ክንክእል፣ ብቕንዕና ክፈርድ ክኽእል፣ ከመሓድሮ ክኽእል ነዚ ህዝቢ እዚ ጥበብ ምስትውዓል ክትበኒ ደሊ ኣለኹ ኢልዎ። የሱስ ክርስቶስ ጎይታ እዩ። ኩሉ ግዜ ኣምላኽ እንታይ እዩ ዝደሊ ይመስለኩም? ካብ ርእሴና ሕልፍ ኢልና ክንሓስብ እዩ ዝደልየና። ከምዚ ሰልፍ ሰንተር ክንከውን ኣምላኽ ኣይደልየናን እዩ። ሰልፍ ሰንተር ኩሉ በቃ ጃስት ንዓኻ ጥራሕ፣ ኩሉ ብመልክዕ ረብሓ ገዛእ ርእስኻ ጥራሕ እንዳረኣኻ ክትከይድ ኣምላኽ ፈጺሙ እዩ ነዚ ፎእ ድብሎ። እግዚኣብሔር እንታይ እዩ ዝደሊ መስለኩም? ንርእስኻ ኣቐሚጥካ ካብ ርእስኻ ሕልፍ ኢልካ ክትሓስብ እዩ ዝደልየካ። ሕልፍ ኢልካ ካብ ርእስኻ፣ ሕልፍ ኢልካ ካብ ርእስኻ። የሱስ ክርስቶስ ጎይታ እዩ። ኣምላኽ ከዓ ሃብቲ፣ ክብረት፣ ኩሉ ነገር ድማ ነፍሲ ጸላኢ ኣሕሊፈ እህበካ ኣለኹ ኢሎ። ብዘመኑ ከዓ ሰላም ነይሩ። ሰላም ብግዜ ሰሎሙን ኳሕ ገለ ኣይትሰምዕን ኢኻ። ሰላም ነይሩ ብኩሉ ዘመኑ። በቃ ሰላም። ነገስታት ብምሉኦም ዘገርም ጥበብን ሃብትን ነይርዎ። ኣህዛብ ብምሉኦም፣ ብምሉእ ዓለም ብምልኣ ሰሎሙን፣ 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 ሰሎሙን ኣቢልዋ። ኩላ ሰሎሙን፣ ሰሎሙን፣ ነገስታቶም ገለ ሰሎሙን። የሱስ ክርስቶስ ጎይታ እዩ። ንምንታይ ይመስለኩም? እሱ ሰልፍ ሰንተር ኣይኮነን። ሰልፍ ሰንተር ኣይኮነን። ንኹሉ ነገር ብመልክዕ ረብሓ ገዛእ ርእሱ ኣይኮነን ዝሪኦ። የሱስ ክርስቶስ ጎይታ እዩ። ስለዚ ከምዚ ስለ ዝኾነ እግዚኣብሔር ድማ በቃ ካብ ርእሴኻ እንድሕር ደኣ ወፂኻ ኣምላኽ ንርእሴኻ ይነብር። ካብ ርእሴኻ እንተ ደኣ ወፂኻ፣ እንድሕር ደኣ ንርእሴኻ ትነብር ሃሊኻ ግና ንበር በልካ ኣሎ እዩ ድብለካ እግዚኣብሔር። ድሕር ደኣ ካብ ርእሴኻ ወፂኻ ግን እግዚኣብሔር ድማ ንርእሴኻ ይነብር። እቲ ንዓኻ ዝትንክስ ኢሉ ብሌን ዓይኒ እዩ ዝትንኪ ኢልዎ ንዳዊት። ንምንታይ? ዳዊት ንእግዚኣብሔር ዝነብር ሰብ እዩ። ዘመኑ ሙሉእ ፍቓድ እግዚኣብሔር ገይሩ ዓረፈ ብለና መጽሓፍ ቅዱስ። ብዛዕባ ኣምላኽ እዩ ሓሳቡ። እዚ ሳኦል መፂኡ ምሽ ክቐትሎ ገለ መለ ኢሉ፣ ቅቡእ እግዚኣብሔር ኢሉ፣ ንእግዚኣብሔር ዘቐድም ሰብኣይ። ክብሪ ንኣምላኽ ይኹን። ሰሎሙን ልክዕ ከምዚ ዝነበረ ሰብኣይ ሓደ መዓልቲ ግን ጠልቀፍቀፍ ጀሚሩ። ከይዱ፣ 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 ከይዱ ሲ ሓደ መዓልቲ ግን፣ ከምዚ በቃ ስቕ ኢሉ ምስ ገፋሓሉ ኩሉ ነገር ሲ ኣንስቲ ስቕ ኢሉ ይእቱ። መን እያ፣ ከመይ እያ፣ እንታይ እያ፣ ገለ የለን። በቃ ስቕ ኢልካ ጥራሕ ትእትዎ። ኣሽሓት ኣንስቲ ነይረን፣ 1000 ኣንስቲ ነይረንኦ። ብሃብቲ ገለ ናብ ካልእ ነገር ከይዱ ሽዑ። ናብ ካልእ ነገር ከይዱ። ናብ ካልእ ነገር ከይዱ። መጀመርትኡ ግን ከምኡ ድዩ ነይሩ ሰሎሙን? ኣይኮነን። ከምኡ እዩ ዝበለ ናይ ኣምላኽ ሰብ እዩ ነይሩ። ደሓር ግን በቃ፣ ኣንስቲ ክእቱ፣ ኣንስቲ ክእቱ ገለ፣ ሽዑ እሰን ከዓ ገለ እትየናሉ። በቃ ንኣምላኽ ዘይኮነስ ካልእ ኣማልኽቲ ከምልኽ፣ ናብ ካልእ ነገር ዓጣኒ ክኸውን ገይሩ፣ በቃ ናብ ክዓጠን ገለ መለ ናብ ካልእ ነገር ኣንፈቱ ስሒቱ። ናብ ኣማልኽቲ፣ ካልኦት ኣማልኽቲ ከምልኽ ኣንፈቱ ስሒቱ። ቀስ ብቐስ መጀመርያ ነታ ሓንቲ ገለ ክሕጉሳ ኢሉ ገለ ገብረላ፣ ነቲኣ፣ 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 ኣብ መወዳእታ ግን ደሓር ኮፍ ኢሉ ምስአን ዝዓጥን ሓደ ዓጣኒ ኮይኑ። በቃ ክዓጥን ጀሚሩ ምስአን ኮይኑ ኮፍ ኢሉ። ካልእ ኣምላኽ ዘምልኽ ኮይኑ፣ ካብ እግዚኣብሔር ዓሊ። መጀመርታ ግን ብሃንደበት ከምኡ ኣይኮነን ጀሚሩ። ቀስ ብቐስ እዩ ሸተት፣ ሸተት፣ ሸተት እንዳበለ ከይዱ። ነቲ ኣቱ፣ ነቲ ኣቱ፣ ኣብ መወዳእታ ከምኡ እንዳበለ ከይዱ። ሓጢኣት ምጽእ ኢሉ ብሃንደበት ውርር ኣይብለካን እዩ። ስቴፕ ባይ ስቴፕ እዩ ኩሉ እንትናኻ ኮንትሮል ዝገብር። ነዚ መረዳእታ ክኸውን ኣብ ሆሴእ እንታይ ኢሉ ኣሎ መስለኩም? ሆሴእ ምዕራፍ 7 ክዛረብ ከሎ፣ ሽበት ተነዝሖ ኢልዎ ኣሎ። እስኪ ሆሴእ ከነንብባ ሓንሳብ ኮይና። ሆሴእ፣ ነዚ ናይ ሰሎሙን ጽቡቕ መረዳእታ ኮነና እዩ። ሆሴእ 7 እያ፣ 7 8። ኤፍሬም ምስ ህዝብታት ይጸናበር ኣሎ። ኤፍሬም ዘይተገልበጠ ቅጫ እዩ። ሓይሉ ኣጋይሽ ይበልዕዎ፣ ንሱ እውን ኣይፈለጠን። ሽበት ተነዝሖ፣ ንሱ እውን ኣይፈለጦን። ትዕቢት እስራኤል ኣብ ገጹ ይምስክር እንዳበለ እውን ይዛረብ። 8 9። ኤፍሬም ምስ ህዝብታት እንታይ ይገብር ኣሎ ኢልዎ? ይጸናበር ኣሎ ኢልዎ። ምስ ህዝብታት እንታይ ይገብር? ከምዚ ሰሎሞን ዝገበሮ፣ ይጸናበር፣ ተጸናቢሩ። ከምዚ ምስ ህዝብታት ሲ ክጸናበር ኣይግብኦን ኤፍሬም። ወይ ሰሎሞን ምስ ህዝብታት፣ ምስ ካልኦት ኣማልኽቲ ዘምልኹ ምሳታቶም ክጸናበር ፍቓድ ኣምላኽ ኣይኮነን። እግዚኣብሔር ተፈልዩ ተቐዲሱ ንዑ መሲሉ ክኸይድ እዩ ዝደልዮ። ኣበይ ነይሩ ውድቀቱ? ምስቶም ኣህዛብ፣ ምስቶም ካልኦት ኣማልኽቲ ዘምልኹ ምጽንባሩ፣ እዚ ነይሩ ውድቀቱ። ምጽንባሩ። ኤፍሬም ኢልዎ፣ ምስ ህዝብታት ይጸናበር ኣሎ። ሕጂ ከምዚ ማለተይ እዚ ክንብል ከለና፣ ምስ ዓለማውያን ርክብ ድበሃል ኣይሃልወና ማለት ኣይኮነን። ግን ርክብካ ግን እንታይ ዓይነት ርክብ እዩ? እዚ ዝምህረና መጽሓፍ ቅዱስ እንታይ ዓይነት ርክብ እዩ? ምስኦም ዘለካ ርክብስ እንታይ ዓይነት ርክብ እዩ? ኣብ ሓጢኣቶም ትስሕቕ እንድሕር ኮንካ፣ ኣብ ክፍኣቶም ምስኦም ተላግጽ እንተ ደኣ ኮንካ፣ ገለሲ ሸተት ኢልካ ክትከይድ ኢኻ ንስኻ እውን። መጽሓፍ ቅዱስ ካብ ከምዚ ነገር እንታይ ዝብል? ህደም እዩ ዝብል። ህደም እስኪ በሉ ብሩኻት። ህደም እዩ ዝብል መጽሓፍ ቅዱስ። ህደም፣ ህደም እዩ ዝብል መጽሓፍ ቅዱስ። ካብቲ ዕላል እንታይ ግበር? ህደም ኢልዎ ጳውሎስ ንጢሞቴዎስ ክምዕዶ ከሎ። ህደም ኢልዎ። ካብዚ ነገር እዚ ምጽንባር እንድሕር ደኣ ትራኸብ ትኽእል ኢኻ፣ ወንጌል ከራኽበካ ብዙሕ ነገር ክትገብር ትኽእል ኢኻ። ድሕር ደኣ ማእከሎም ኣቲኻ ንዕኦም ኮንትሮል ጌርካ ኩሉ ቻሌንጅ ክትገብሮም ትኽእል ኮንካ፣ ኣፕሳይድ ዳውን ክትገብሮ ኩሉ ነገር ትኽእል ኮንካ፣ እቶም ማእከሎም ክብሪ ንኣምላኽ ይኹን። እንድሕር ደኣ ንዓኻ ቻሌንጅ ክገብሩኻ ዝኽእሉ ኮይኖም፣ እንድሕር ደኣ ክገላብጡኻ ዝኽእሉ ኮይኖም ግና ብኣግኡ ከሎ መጽሓፍ ቅዱስ እንታይ እዩ ዝብል? ህደም እዩ ዝብል። ህደም። የሱስ ክርስቶስ ጎይታ እዩ። ምኽንያቱ ድሓር ምፅንባር ዘምፆ ነገር ስለ ዘለዎ። ሕጂ ሰለሙን ማይን ፀባን ኮይኑ ምሰን ተሓዋዊሱ፣ ልክዕ ንኤፍሬም ድማ ከምኡ ይብል ኣሎ፣ ምስ ህዝብታት እንታይ ይኸውን ኣሎ? ይፀናበር ኣሎ ኢልዎ። ድሓር ቀፂሉ እንታይ ኢልዎ? ኤፍሬም እንታይ ኮይኑ ሽዑ ኢልዎ? ዘይተገልበጠ ቅጫ ኮይኑ። መጀመርያ ከምኡ ይኮነ ነይሩ። ድሓር ግና እቲ ምስ ህዝብታት ምፅንባር ዘምፅኦ ሲ ዘይተገልበጠ ቅጫ ኮይኑ። በዚ ሓደ ወገኑ ክትሪኦ ከለኻ ከምኡ ዝበለ ጴንጠ ኣይኮነን። ፍሉይ እዩ በቃ፣ ፍሉይ ናይ ኣምላኽ ሰብ፣ ደስ ዘብለካ ዝብላዕ እዩ በቃ፣ ብሱል እዩ። በዛ ሓደ ግን ኣየርኢኻ። በዛ ሓደ ግልብጥ ኢልካ ተሪኢኻ ኢኸ ብሕዮ። በዛ ሓደ ግልብጥ ኢልካ ተሪኢኻ ካልእ እዩ። በዛ ሓደ ደስ ከብለካ ማለት ብሱል እዩ። ከምኡ ዝበለ እኮ ክዛረብ ከሎ፣ ሰላም ክብለካ ከሎ፣ ፍቕሩ፣ በቃ ትሕትንኡ፣ ገለ በቃ ዝብላዕ ይስ እኮ ገለ ትብሎ። ብሱል እዩ። ክምዕደካ ከሎ፣ ክመኽረካ ከሎ፣ ከገልግል ከሎ ገለ በቃ ከምኡ ይሃበና ገለ ትብል። ድሓር ከም ገለ ግልብጥ ተልካ ግን፣ በዚ ሓደ ወገኑ ተሪኢኻዮ ግን ሰውረና፣ ጎይታ ምሕረት ግበረለይ፣ ካብዚ ከምዚ ዓይነት ህይወት ሰውረኒ ይደብል። በዚ ክትምህለለሉ ትጸንሕ ከምኡ ሃበኒ። በዚ ግን ዘይተገልበጠ እንታይ ኢልዎ? ዘይተገልበጠ ቅጫ እዩ። በዚ ሓደ ብሒቑ፣ በዚ ሓደ ግን ብሱል ድብላዕ ደስ ዘብል፣ በዚ ሓደ ግን ካልእ ህይወት ዘለዎ እዩ። ሕጂ እንታይ ይምፅዎ እዚ ዓይነት ህይወት እዚ? ብክልተ እግሩ ክሕንክስ፣ ኣይ በዚ ኣይ በዚ ዝገበሮ እንታይ ይምፅዎ እንድሕር ኢልኩምኒ፣ እቲ ምስ ህዝብታት ምፅንባር ደምፆ እዩ እዚ። እቲ ምስ ህዝብታት ክፀናበር ክፀናበር ከሎሲ በዚ ሓደ ወገኑ ብሒቕ ኮይኑ። ከመይ ዝነበረ ኤፍሬም? ሕሩይ ኣምላኽ ዝነበረ። ምፅንባር ደምፆ ብዙሕ ነገር ኣሎ። መፅሓፍ ቅዱስ ህደም እዩ ዝብል፣ ህደም። ምክንያቱ ሓይጣት ብሃንደበት መፅዩ ኣይወረካን። እንታይ ደኣ ድገብረካ? እንታይ ኣለዎ ዝዳ? እንታይ ኣለዎ ዝዳ? ደይ ከምዚኣ፣ ደይ ንእሽተያ፣ ደይ ሓሳብ ጥራሕ እዩ፣ ደይ ከምዚ ጥራሕ እዩ፣ ደይ ከምዚ ጥራሕ እዩ። ትተናኸፍ፣ ትተናኸፍ፣ ትተናኸፍ። ድሓር ኣብ መወዳእትኡ ኮንትሮል ይገብረካ፣ ባህርኻ ኸውን። ሽዑ ባህሪ እንድዩ፣ ከመይ ኢሉ እሞ ክገድፎ ኣብ ምባል ሽዑ ትበፅሕ። ከመይ ኢሉ እሞ እዚ ይቁረፀለይ? ከመይ ኢሉ እሞ ዝብተኸለይ? ኣምላኽ በጃኻ ርዳኣኒ ዝብል። ኤፍሬም ኢልዎ ዘይተገልበጠ ቅጫ እዩ። ኤፍሬም ዘይተገልበጠ ቅጫ እዩ። ድሓር 9 እንታይ ኢልዎ? ሓይሉ ኣጋይሽ ይበልዕዎ ኢሉ። ንሱ እውን ኣይፈለጠን። ሽበት ተነዝሖ፣ ንሱ እውን ኣይፈለጠን ኢልዎ። ሓይሉ መን በልዖ? ኣጋይሽ ይበልዕዎ ሓይሉ ኢሉ። ሓይሉስ ኣጋይሽ እዮም ዝበልዕዎ። ሓለፍቲ መገዲ ዝኾነ እዩ ዝበልዖ። ሓላፍ መገዲ ዝኾነ እንዳበልዖ እዩ ዝኸይድ። ሓይሉ እንዳተወደ እዩ ዝኸይድ። እሱ ግን እንታይ ዝመስሎ? ምስ ሓይሉ ዘሎ፣ ምስ ሓይሉ ዘሎ፣ ፅቡቕ ዘሎ፣ ደስ ዘብል፣ ሰናይ፣ በቃ ከም ፍቓድ ኣምላኽ ደው ኢሉ ዘሎ ከምኡ እዩ ዝመስሎ። ኣታ ደው ኢልካ ዘለኻ ወዲቕካ ከይትወድቕ ተጠንቀቕ ኢሉ መፅሓፍ ቅዱስና። ወዲቕካ ከይትህሉ ተጠንቀቕ ኢሉ። ተጠንቀቕ። መፅሓፍ ቅዱስ ተጠንቀቕ እዩ ዝብል። ሕጂ ረይዎ፣ ነዚ በዛ ሓደ ብሒቕ፣ በዛ ሓደ እንታይ ዝበሃል ዝኾነ መወዳእታ ኣጋይሽ እንዳበል እሱ ምስ ሓይሊ ዘሎ እዩ ዝመስሎ። ሽበት ተነዝሖ ኢሉ፣ እሱ ግን እንታይ ገበሮም? በቃ እቲ መንፈሳውነት ተደፊንዎ ስለ ዝኾነ፣ ተደፊንዎ ስለ ዝኾነ እቲ ምስትውዓሉ ነቲ ነገር እቲ፣ ነቲ ሕማቕ እንዳተገልበጦ ከይዳ ኣሎ ኣብቲ ውሽጡ ማለት እኮ። እንዳተገልበጦ ይኸይድ ኣሎ። እንዳተገልበጦ ይኸይድ ኣሎ። ምስ ሓይሉ ዘሎ መስሎ፣ ምስ ሓይሉ እንዳተበልዐ ከሎስ ምስ ሓይሉ ዘሎ መስሎ። ሽበት ተነዚሕዎ፣ ሚነስ ኣሪጉ፣ ኣሪጉ። ሕጂ ዕላሉ ኩሉ ግዜ እንታይ ዝኸውን? ቀደም ነይሩ፣ ቀደም ነይሩ። በቃ ቀደም ዝነበረ መንፈሳውነት፣ ቀደም ዝነበረ ጸሎት፣ ቀደም ዝነበረ ስብከት፣ ቀደም ዝነበረ፣ ቀደም ዝነበረ ጥራሕ ክኸውን። ንምንታይ ይመስለኩም? ሽበት ተነዚሕዎ። ሽበት ስለ ዝተነዝሖ ናይ ቀደም ጥራሕ ዝዕለካ። ሕጂ ኸ? ሕጂ ደኣ በቃ ከምዚ ኮይንና እምበር ቁሩብ ቀደም ዝነበረ እኮ ገለ እዩ ዝብለካ። ሕጂ ዕላሉ ኩሉ ግዜ ናይ መዓስ እዩ? ናይ ቀደም። ህይወት ገለ ክሪኦ ከሎ ናይ ቀደም ገለ። ሓደ ደኣ ነይሩ ኢሎሞ ሰብኣይሲ፣ እንታይ እዩ ዝብል ኢሎሞ ዓቢ ሰብኣይ እንዲ፣ ከምዚ፣ ኩሉ ነገር ቀደም ነይሩ ጥራሕ እዩ ዝብለካ። ቀደም ነይሩ፣ በቃ ቀደም ነይሩ፣ ቀደም ነይሩ፣ ቀደም ነይሩ። ሕጂ ሓንቲ ድሙ መፅያ ኢሎማ ሲ ኛው ኛው ኢላ ኣብቲ ከባቢሲ። ድሓር ኣበይ ክዞዛ ድሙ ገለ ኢሎሞ መስለኒ። ድሙ ቤልኩሞ ቀደም ነይሩ ድሙ ኢሎሞ። ኩሉ በቃ እቲ ቀደም ዝብል ገለ እንዲ ኣትይዎ። ኩሉ ወላ ድሙ ቀደም። ድሙስ ድሙ እያ፣ ናይ ቀደም ድሙ። ኢየሱስ ክርስቶስ ጎይታ እዩ። ሓንሳብ እንድሕር ኣቲካ ግን በቃ ሕጂ ዘሎ ህይወት ገለ ኮይኑ ኣይረኣየካን እዩ። ኩሉ ቀደም ነይሩ ጥራሕ ኢኻ ትብል። ሕጂ ዘሎ ገለ ኮይኑ፣ ሕጂ ዘሎ መንፈሳውነት ወይ ሕጂ ዘሎ ንጎይታ ገለ መለ ገለ ቀደም ጥራሕ ነይሩ። ምክንያቱ ሕጂ ክንበር ከም ዘይከኣል ሓይልኻ ተበሊዕኻ እንዲኻ፣ ሓይልኻ ኩሉ ዘፍ ኢልካ እንዲኻ፣ ልክዕ ናይ ቀደም ጥራሕ ኢኻ ትኸውን። ናይ ቀደም ጥራሕ ትኸውን። ሕጂ ሲ ዝኽወን ኮይኑ ይስማዓካን እዩ። ዓቐበት እዩ ዝኾነካ እቲ ቀደም ትነብሮ ዝነበርካ። የሱስ ክርስቶስ ግን ጎይታ እዩ። ስም እግዚኣብሔር ይባረኽ። እዚ ኩሉ ንመለበሚና እዩ ዝተጻሕፈ ኢልና መጽሓፍ ቅዱስ። ንመለበሚና፣ ክብሪ ንኣምላኽ ይኹን። ንኽንልብመሉ ምእንቲ፣ ከፈራርሃና ዘይኮነ መጽሓፍ ቅዱስ ሲ ከፈራርሃና ዘይኮነስ ምእንቲ ከለብመና። ክብሪ ንኣምላኽ ይኹን። ከፈራርሃካ ዘይኮነስ ምእንቲ ከለብመካ ይበሉ እስኪ ነቲ ጎንኹም ዘሎ። ክብሪ ንኣምላኽ ይኹን። ለባማት ውሉድ ምእንቲ ክንኮነሉ ንጎይታ፣ ጥበበኛታት፣ መስተውዓልቲ ሰባት፣ በላሕቲ፣ ገና ከሎ ብርሑቕ ከሎ ነገራት ገና ከሎ እነስተውዕል ሰባት፣ ጥንቁቓት ሰባት ክንከውን ስለ ንደልየሉ እዩ መጽሓፍ ቅዱስ ዝምህረና እዚ ነገር እዚ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ እንታይ ይብለና? እዚ ነገር እዚ ካልእ ናይ ሰሎሞን ኣለና። ሰሎሞን እንታይ፣ I mean, sorry፣ ሳኦል ክብል እየ። ሳኦል ከም ንፈልጦ እግዚኣብሔር ዝሓረዮ ብሩኽ ናይ ኣምላኽ ሰብ እዩ። ሓቀይ? ብሩኽ ናይ ኣምላኽ ሰብ እግዚኣብሔር ሓርይዎ፣ ደስ ዘብል፣ በቃ ዋላ ብስግኡ እዩ ብቁመቱ ዝልለ ኣይኮነን ዶ ብኩሉ ብኻልእ ነገሩ እግዚኣብሔር ዝሓረዮ ደስ ዘብል ነይሩ። ደሓር ግና ናብ ዘይተደልየ ነገር ኣትዩ። ሕጂ ክርኢ ከለኹ ሲ እንታይ ርእየ መስለኩም? ኣብ መንጎ ዳዊትን ኣብ መንጎ ሳኦልን ፍልልይ ሲ ገለ ነገር ረኺበ። እንታይ ርእየ መስለኩም? ሳኦል ኩሉ ጠመትኡ ዝነበረ ኣብ እግዚኣብሔር ኣይኮነን ነይሩ። ካብ መጀመርቱ ስጋዕ መወዳእቱ ኣንብብዎ፣ ኣብ እግዚኣብሔር ጠመተ ዝበሃል ኣይነበረን። ኣብ መን ነይሩ ጠመቱ መስለኩም? ኣብ ነቢ ሳሙኤል እዩ ነይሩ ጠመቱ። ኣብ ነቢ ነይሩ ጠመቱ። ኩሉ እንትንኡ ምትሕሓዙ፣ ምጥማቱ፣ ኩሉ ነገሩ ዝነበረ ነቢ ጥራሕ ነይሩ፣ ነቢ ሳሙኤል ጥራሕ ነይሩ። ነቢ ሳሙኤል ጥራሕ ነይሩ። ምስ እግዚኣብሔር ዝነበሮ ወላ ሓንቲ ነገር ኣይነበሮን። ምስ ነቢ ሳሙኤል ጥራሕ ነይሩ። ዳዊት ግና፣ ሕጂ ናይ ክልቲኦም ብዙሕ ውድቀት ነይርዎም፣ ብዙሕ እንታይ ዝበሃል ገለ፣ ግን ዳዊት ዘሐጉስ ነገር ግን ምትሕሓዙን ምጥማቱን ዝነበረ ኣብ መን ነይሩ? ኣብ እግዚኣብሔር። ወላ ነቢ መፂኡ ተተዛረቦስ፣ "እወ ብሓቂ ንዓኻ በደልኩ" ድኢልዎ? "ንእግዚኣብሔር በደልኩ። ቴንክ ዩ ስለቲ ዝነገርካኒ መልእኽቲ፣ ስለ ዘዘከርካኒ፣ ስለ ዘንቃሕካኒ።" ግን ምስ መን እዩ ምትሓዙ? ምስ እግዚኣብሔር። ምስቲ ነቢ ጉዳይ የብሉ። ነጊርዎ፣ "ኣምላኽ ባረኽካ፣ ግን ንዓኻ እግዚኣብሔር በደልኩ።" የሱስ ክርስቶስ ጎይታ እዩ። ኩሉ ነገሩ ርእይዎ ዳዊት ምስ እግዚኣብሔር ይምትሓዙ። ሳኦል ግና ምስቲ ነቢ ይምትሓዙ። ኩሉ ነገሩ ጠመቱ ገለ ምስቲ ነቢ። ወላ ወዲቑ ወላ በርቲዑ ገለ፣ ኣብ መወዳእታ ድሓር ናብ ምንታይ ኣድሂቡሉ መስለኩም? ወላ ወዲቑ ገለሲ ነቢ ነቢ እንዲ ደብልቲ እንታይ ዝበሃሉ ነይሩ ገለ፣ ድሓር በቃ ነቢ ገለ ምስ ሰኣነ ናይ እግዚኣብሔር ነገር ከዓስ በቃ ጠንቋላይ ወላ ገለ ድዛረብ እንዲህ ይላል ድብለሉ ጥራሕ ይደሊ። ወላ መንፈስ ሰይጣን ኮይኑ ወላ መንፈስ እግዚኣብሔር ኮይኑ ሲ ይብል ኣሎ ገለ ዝብሎ ጥራሕ እዩ ዝደሊ። በቃ ይብል ኣሎ ዝብሎ ጥራሕ እዩ ዝደሊ። ሕጂ ካብ እግዚኣብሔር ድዩ ገለ የለን። ይብል ኣሎ እንድሕር ኢልካዮ በቃ ከምኡ የለን። ሕጂ ምስ እግዚኣብሔር ምትሓዝ እንተ ዝነብሮ ነይሩ ግን ከምኡ ኣይምኾነን ነይሩ። ከምኡ ይምኾነን ነይሩ። ምስ እግዚኣብሔር ምትሓዝ ስለ ዘይነበሮ ግና ሓንሳብ ሸተት ምስ በለቶስ ብቢሉ ህልም። ዳዊት ክንደይ ግዜ ወዲቑ ወድቕ ነይሩ። እግዚኣብሔር እውን ይቁጥዖ ነይሩ። ግን ምስ መን ነይሩ ምትሓዙ? "ተወደቕኩስ ኣብ ኢድ እግዚኣብሔር ዳ ወድቕ።" ክብሪ ንኣምላኽ ይኹን። ወላ ውድቀቱስ ኣብ ምንታይ ዝወድቕ? ኣብ ኢድ እግዚኣብሔር ይወድቕ። ክብሪ ንኣምላኽ ይኹን። ምርጫ ተዋሂብዎ እዚ ዶ እዚ ዶ ሰለስ ምውዳቕ ምውዳቑስ ኣብ ኢድ እግዚኣብሔር ዳ ወድቕ። ስም እግዚኣብሔር ይባረኽ። ወላ ነቲ እግዚኣብሔር ክቐፅዓካ ይኽብሎ ከሎሲ ምቕፃዕ መቕፅዑስ እሱ ለዋህ እሞ በቃ ኣብ ኢዱ። የሱስ ክርስቶስ ጎይታ እዩ። እቲ ግን ሓንሳብ ሸተት ምስ በለቶ ቡቢሉ ሸተት። ናይ ዳዊት ክሪኦ ከለኹ ናይ ዳዊት ይኸፍእ እቲ በደል። ናይ ዳዊት ይኸፍእ እቲ በደል። ክሪኦ ከለኹ ከም ናይ ዳዊት ዝበለ ሽርሒ ክፉእ ከማነይ ኣይረኣኹን። ከማእሲ ብጣዕሚ ክፍእቲ እያ ነይራ። ናይ ዳዊት ከማን ትኸፍእ። ግን ኣብ መን ይወዲቑ? ኣብ እግዚኣብሔር ይወዲቑ። እቲ ነቢ ምስ ነገሮስ ንዓ ደግፍ ሓገሩ፣ ግን ከምኡ ኣይምኾነን ነይሩ። ከምኡ ይምኾነን ነይሩ። ምስ እግዚኣብሔር ምትሓዝ ስለ ዘይነበሮ ግና ሓንሳብ ሸተት ምስ በለቶስ ብቢሉ ህልም። ዳዊት ክንደይ ግዜ ወዲቑ ወድቕ ነይሩ። እግዚኣብሔር እውን ይቁጥዖ ነይሩ። ግን ምስ መን ነይሩ ምትሓዙ? "ተወደቕኩስ ኣብ ኢድ እግዚኣብሔር ዳ ወድቕ።" ክብሪ ንኣምላኽ ይኹን። ወላ ውድቀቱስ ኣብ ምንታይ ዝወድቕ? ኣብ ኢድ እግዚኣብሔር ይወድቕ። ክብሪ ንኣምላኽ ይኹን። ምርጫ ተዋሂብዎ እዚ ዶ እዚ ዶ ሰለስ ምውዳቑስ ኣብ ኢድ እግዚኣብሔር ዳ ወድቕ። ስም እግዚኣብሔር ይባረኽ። ወላ ነቲ እግዚኣብሔር ክቐጽዓካ እየ ክብሎ ከሎ ሲ መቕጽዑስ፣ እሱ ለዋህ እሞ በቃ ኣብ ኢዱ። የሱስ ክርስቶስ ጎይታ እዩ። እቲ ግን ሓንሳብ ሸተት ምስ በለቶ ቡቢሉ ሸተት። ናይ ዳዊት ክሪኦ ከለኹ ከማ ናይ ዳዊት ይኸፍእ እቲ በደል። ናይ ዳዊት ይኸፍእ እቲ በደል። ክሪኦ ከለኹ ከም ናይ ዳዊት ዝበለ ሽርሒ ክፉእ ከማነይ ኣይረኣኹን። ከምኣሲ ብጣዕሚ ክፍእቲ እያ ነይራ። ናይ ዳዊት ከማን ትኸፍእ። ግን ኣብ መን እዩ ወዲቑ? ኣብ እግዚኣብሔር እዩ ወዲቑ። እቲ ነቢ ምስ ነገሮስ ንዓ ደግፍ ሓግዝ ገለገለ ድበሃል የለን። በቃ ምስ እግዚኣብሔር። ቴንክ ዩ ኢሉ ንዕኡስ ምስ እግዚኣብሔር። ስም እግዚኣብሔር ይባረኽ። እግዚኣብሔር ከምዚ ክንከውን እዩ ዝደልየና። ወላ ኣብ ውድቀትና፣ ወላ ኣብ ትንሳኤና፣ ወላ ኣብ ዝኾነ ይኹን። ደሓር እንታይ ኢልዎ ሳኦል መስለኩም? እግዚኣብሔር መንግስትኻ ቀደዳ ገለ መለ ቅድሚ ምባሉ ንምንታይ ከምዚ ትገብር ኢሉ እግዚኣብሔር ካብኡ ንመንግስቱ ንህዝቡ ዝመርሓሉ ካልእ ካባኻ ዝሓይሽ ሓርዩ ኣሎ ገለ ምስ በሎሲ ኣብ ቅድሚ ሰብ እንታይ ትግበረኒ? ኣይተሕፍረኒ ኢሉስ ንመን ሒዝዎ? በቃ ብክዳኑ ሒዝዎ ጠጥ ክዳኑ ቀዲድሉ። መንግስትኻ ብልክዕ ከምዛ ክዳን ዝቀደድካያ መንግስትኻ ከዓ ተቀደት ኢልዎ። ሕጂ ምስ መን ነይሩ ምትሓሓዙ? ንዓ በጃኻ ኢሉ ዝልምኖሲ ምስ እግዚኣብሔር ኣይኮነን። በጃኻ ምሕረት ግበረለይ፣ በደልኩ ገለ ኢሉ ዝወድቆ ገለስ ደሓር እንታይ ኢልዎ? ንኣምላኽካ ከዓ በል እንታይ ግበረለይ? እግዚኣብሔር ኣምላኸይ ዘይኮነ ኢልዎሲ ንኣምላኽካስ በቃ ንዓኻ ንኣምላኽካስ በደልኩ ኢሉ። ንኣምላኽካ እሱ ኸ ወዲ መን ድዩ? ኣምላኽ ሳሙኤል ጥራሕ ድዩ? ነቲ ዝሓረዮ እቲ ዘቐመጦ ኣምላኽሲ ኣምላኽካ ኮይኑ ቋንቁ። ብዛዕባ ኣምላኽሲ ናይ ሳሙኤል ኣምላኽ ገይርዎ ምትሕሓዙ ከዓ ምስ ሳሙኤል ጥራሕ ነይሩ። ዳዊት ግና ምስ እግዚኣብሔር በዲሉ ገለ ምሽ ወዲቑ ገለ ደሓር ገለ ነቢ ነጊሮ ቴንኪ ምስ እግዚኣብሔር። ክብሪ ንኣምላኽ ይኹን። ዘዐወቶ ነገር እንተሃለወ እንታይ እዩ? ምትሕሓዙ ዝነበረ ምስ እግዚኣብሔር ስለ ዝነበረ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እዚ ሓጢኣት ንሳኦል ክሕዞ ከሎ ምጽእ ኢሉ ይኮነ እንታይ ዝበሃል ገይሩ ኣብ መወዳእታ ስጋዕ እንዳ ጠንቋላይን ገለ መለን ድኸይድ ምስኣ ኮፍ ኢሉ ዝዓጥንን እሳ ከዓ ሓደ ናይ ሞት መንፈሳ ተንሲኣ ከዓ ሓደ ካባታቶም ገይራቶ ከዓ ንጽባሒቱ። ሕጂ ረእይዎ እንታይ እዩ እዚ ነገር እዚ እንድሕር ኢልኩምኒ፣ እዚ ኩሉ ነገር ክትሪኦ ከለኻ ቀስ ብቀስ ዝሓኾሮ ደኣ እምበር ምጽእ ኢሉ ብሓደ መዓልቲ ዝሓኾሮ ኣይኮነን። ፈሪሁ ገለስ እንታይ ኣላታ እዚኣ ደኣ እሞ ገለ መለ ኢሉ ድሓር ገለ መወዳእታ ህይወቱ ተሪኢኻዮ እንዳ ጠንቋላይ ዝውዕል ገለ መለ ዓይነት ኮይኑ ብእንዳ ጠንቋላይ ግን ኣይኮነን ጀሚሩ። መጀመርያ እንታይ ኣላታ እሞ እዚኣ ስውእ ተበልኩዋ ገለ መለ ብዝመስል ነገር መወዳእታ ግን በቃ ናብ ገለ ድይብሉ። የሱስ ክርስቶስ ጎይታ እዩ። እግዚኣብሔር ኣብ ውድቀትና ይኹን ኣብ ብርትዕና ኣብ ዝኾነ ይኹን ጠመተና ክኸውን ዝደልዮ ኣብኡ እዩ ዝደሊ። ኣብ ማንም ሰብ ክንጥምት ኣይደልየናን እዩ። ንማንም ሰብ ናብቲ ጀማርን ደምዳምን እምነትኩም ዝኾነ ጎይታ የሱስ እንታይ ግበሩ ይብለና? ነብሳትኩም ምእንቲ ከይሕለላ ይብለና። ነብሳትኩም ምእንቲ እንታይ ከይገብራ? ከይሕለላ፣ ከይደኽማ ምእንቲ። ብርትዐ ስለ ዘሎ ናብኡ ምጥማት፣ ሓይሊ ስለ ዝበካ ናብኡ ምጥማት፣ ናብኡ ጠምቱ እዩ ዝብለና መጽሓፍ ቅዱስ። ስም እግዚኣብሔር ይባረኽ። ናብኡ ምጥማት ሓይሊ ስለ ዝበካ፣ ናብኡ ምጥማት ብርትዐ ስለ ዝበካ። የሱስ ክርስቶስ ጎይታ እዩ። ናብ ሰብ እንድሕር ዳ ጠሚትካ ግን፣ ናብ ኣኽራን ጠመትና ኢሉ ሓቀይ። ኣኽራን ግን ዘይተጸበናዮ ድምፂ ኣስምዑና ኢሉ። ዘይተጸበናዮ ድምፂ ኣስምዑና ኢሉ። እዚ ናብ እግዚኣብሔር ትጥምት ተኾንካ ግን ኣኽራን ድበሉ ይበሉ፣ ክብሪ ንኣምላኽ ይኹን። ኩሉ ሳዕ ምንታይ ትርከብ? ኣብ ብርትዐ፣ ኣብ ሓይሊ ትርከብ። ክብሪ ንኣምላኽ ይኹን። ምኽንያቱ እሱ ናይ ትንሳኤ ኣምላኽ ስለ ዝኾነ። የሱስ ክርስቶስ ጎይታ እዩ። እንተዘይኮይኑ ግን ሓጢኣት ብገንኡ ከሎ እንተዘይተጠንቂቕካሉ ቀስ ብቐስ እንዳሓኾረ፣ እንዳሓኾረ፣ እንዳሓኾረ ኮንትሮል እዩ ዝገብረካ። ዳዊት 119 ክዛረብ ከሎ ከምዚ ኢሉ፣ ንዓኻ ከይብድልስ ኢሉ፣ ንዓኻ ከይብድል ንቓልካ ኣብ ልበይ ዓቖርክዎ ኢሉ። ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቖርክዎ ኢሉ። ሕጂ ንምንታይ እዩ ዳዊት ንእግዚኣብሔር ከይብድሎ ዝኸኣለ፣ ንእግዚኣብሔር ክፈልጦን ከስተውዕሎን ዝኸኣለ? ንቓል እግዚኣብሔር ኣብ ልቡ ዝዓቁር ሰብኣይ ስለ ዝነበረ። ንቓል እግዚኣብሔር ንዓኻ ከይብድልሲ ዝገበርክዎ ታክቲክ እንተሃለወ፣ ዝተጠቀምኩሉ ጥበብ እንተሃለወ፣ ተጠቀምኩሉ ምስትውዓል ገለ ዝረኸብኩሉ እንተሃለወ ኢሉ ንዓና ክበና ከሎስ ንዓኻ ከይብድል ኢሉ ንቓልካ ኣብ ልበይ ዓቖርክዎ ኢሉ። ህይወቱ ክልወጥ ዝደሊ እስኪ ካብ ናይ ብሓቂ ክንልወጥ እንደሊ እንዲና ብሩኻ። ሕጂ እንታይ ኢና ግን ንገብር መስለኩም? ንገብሮ ክነግረኩም። ክንልወጥ እንደሊ እንዲና። ክንልወጥ ስለ ንደሊ እንታይ ንብል? እንታ እግዚኣብሔር ለውጠኒ እባ፣ ለውጠኒ እባ። ሕጂ መጽሓፍ ቅዱስ ግን ከምኡ ይብለና፣ ለውጠኒ ብምባል ለውጢ ይመጽእኒ። ምስ ቃል እግዚኣብሔር ተተሓሓዝ እዩ ዝብለና። ናይ ለውጢ ቃል መጽሓፍ ቅዱስ እዩ። ስም እግዚኣብሔር ይባረኽ። ከምቲ ምስ ቃል ኣምላኽ ዘለካ ምትሕሓዝ ናይ ለውጢ፣ ክትልወጥ፣ ኣጸቢቕካ ክትልወጥ፣ ኣጸቢቕካ ክትሕደስ፣ ኣጸቢቕካ ክትድይብ፣ ኣጸቢቕካ ካልእ ሰብ ክትከውንሲ ንዓኻ ከይብድል ኢሉ ርእሰይ ክገትእ ዘኽእለኒ፣ ርእሰይ ክገትእ ዘኽእለኒ፣ ኮንትሮል ክገብር ንርእሰይ ዘኽእለኒ፣ ከም ፍቓድካ ደው ኢለ ክርከብ ዘኽእለኒ፣ ኣብ ቃልካ ደው ኢለ ክርከብ ዘኽእለኒ፣ ከምቲ ሓሳብካን መደብካን ራእይኻን ክርኢ ዘኽእለኒ ሲ ንቓልካ ኣብ ልበይ ስለ ዝዓቖርክዎ ኢሉ። ኣብ ልቡ ዝዓቖሮ ስለ ዘለዎ ኩሉ ሳዕ ዝተፍኦ እቲ ኣብ ልቡ ዝዓቖሮ እዩ። ህይወቱ ከም እንታይ ይመስለኩም? ከም ቃል ኣምላኽ እዩ። ንምንታይ? ኣብ ልቡ ዝዓቖሮ ቃል ኣምላኽ ስለ ዘለዎ። ቃል ኣምላኽ ኣብዚ ዝመልኦ ነገር ስለ ዘሎ። ጢሞቴዎስ 3:16 እንታይ ኢሉ ክዛረብ ከሎ፣ እቲ ናይ ኣምላኽ ሰብ ኢልና ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ። ክብሪ ንኣምላኽ ይኹን። እንታይ የድልዮ? መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንጽድቂ፣ ንምቕናዕ፣ ንምእዳብ፣ እዝን ከምዝን ዝኣመሰለ ይጠቅም ኢልና። ንምእዳብ ይጠቅም ኢልና። እንታይ እዩ ግን ዘድልዮ ናይ ኣምላኽ ሰብ ክኸውን? ፈጺሙ ዝተዳለወ ክኸውን ዘኽእሎ፣ ፍጹም ፐርፌክት ክኸውን ዘኽእሎ፣ ከምቲ ሰማያዊ ኣቦኡ ፍጹም ዝኾነ ንዑ እውን ፍጹም ክገብሮ ዝኽእል እንታይ እዩ? ንዓና ዝሃበና እንተሃለወ፣ ሶሪ፣ መንፈስ ኣምላኽ ዝነፈሶ ዘበለ ጽሑፍ፣ ስንፋስ ኣምላኽ ዝኾነ ቃል ኣምላኽ የሱስ ክርስቶስ ጎይታ እዩ። እዚ ሓዝዎ ኢልና፣ ምስዚ ግዜ ኣሕልፉ ኢልና። ምስ ቃል ኣምላኽ ከም መጠን ግዜ ዘሕለፍካዮ፣ ከም መጠኑ ድማ በቃ ትልወጥ፣ ትልወጥ፣ ኩሉ ነገራትካ ይልወጥ። የሱስ ክርስቶስ ጎይታ እዩ። ክንልወጥ ዘለና ድሌት፣ ጽምኣት ካልኦት ሰባት ክንከውን ከምኡ ዝበለ የለን ድሌትናን ጽምኣትናን። ምስ ቃል ኣምላኽ ዘለና ምትሕሓዝ ከዓኒ ኣብ ዓመት ሓደ ግዜ። ከመይ ኢሉ እቲ ለውጢ ከዓ ክመጽእ? እቲ ምሕዳሲ ከመይ ኢሉ እዩ ክመጽእ? እቲ ፐርፌክት ዝኾነ ናይ ኣምላኽ ሰብ ክንኮነሉ ንኽእል ባይታስ ከመይ ኢልና ኢና ክንረኽቦ? የሱስ ክርስቶስ ጎይታ እዩ። እንታይ እዩ ዘድልየና? ምስ ቃል ኣምላኽ ተተሓሓዝ እዩ ዝብለና ቃል ኣምላኽ። ምስኡ ተተሓሓዝ፣ ባህርኻ ክልወጥ። ኣብ ደምካ ዝኣተወ ወላ ይሃሉ ክወጽእ እዩ። ክብሪ ንኣምላኽ ይኹን። ደምካ ሓጽቦ መጽሓፍ ቅዱስ። ኣብ ሕልናኻ ዝገልበጦ እንተ ደኣ ሃልዩ ንዑ ኣፕሳይድ ዳውን ይገብሮ። ልብኻ ዝኣሰረ እንተ ደኣ ሃልዩ ይፈትሖ፣ ይበትኮ። መፈንጠራ ተበትከ ከም ተባህለ ይበትኮ። እንታይ እዩ ቃል እግዚኣብሔር? ቃለይ ኢሉ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻን ኢልና። ቃለይ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻ። ወላ ከውሒ ዝኾነ ልቢ፣ ከውሒ ዝኾነ ህይወት፣ ከውሒ ዝኾነ ነገር እንተ ደኣ ሃልዩሲ ንዑ እንታይ ክገብሮ ክእል እዩ? ከውሒ ዝኾነ ባህሪ ገለመለ እንተ ደኣ ሃልዩ ንዑ ክግልብጦ ይኽእል እዩ። ሓሸምሸም ከብሎ ይኽእል እዩ። መን? ቃል ኣምላኽ። ሓሰር ገለ ዝለገበ ገለ ዶሮና ርስሓት ገለ መለ ኣለካ ዘሸግር ቃል ኣምላኽ ከንጽሆ ዘይክእል የለን። የሱስ ክርስቶስ ጎይታ እዩ። ስለዚ ኢልና እቲ ናይ ኣምላኽ ሰብ ፈጺሙ ዝተዳለወ ፍጹም ምእንቲ ክኸውን መንፈስ ኣምላኽ ዝነፈሶ ዘበለ ጽሑፍ የድልዮ። ንዓኻ ከይብድል ኢሉ ንቓልካ ኣብ ልበይ ዓቖርክዎ ኢሉ። ገበርክዎ ኣይኮነን ዝብል፣ ኣብ ልበይ ዓቖርክዎ። ኣብ ልቡ ዓቒርዎ ሽዑ እቲ ህይወቱ ኣነ ሓንቲ ላ ዝዛረበላ መጀመርያ ጎይታ ምስ ተቐበልኩሲ እግዚኣብሔር ይመስገን ምባል ብጣዕሚ ከቢዳትኒ። ጎይታ ተቐቢለስ ናይ ብሓቂ ፈትየዮ ኩሉ እቲ ህይወት፣ ግን እግዚኣብሔር ይመስገንሲ ከተረክሰኒ ኢለ። እግዚኣብሔር ይመስገን እንድሕር ኢልካስ ፍልጥ እያ። ምክንያቱ ዝነበርና መንእሰያት ገለ ኩላህናቶም ገለሲ እንታይ ኢኻ ትብል? ኬፍ ገለ ኣሎራ ገለ ኢኻ ትብል፣ ገለ ኢኻ ትብል። ሕጂ ምስ ግልብጥ ኢልካስ እግዚኣብሔር ይመስገን ገለ ክትብል ከለኻ ፍልጥ ትባ ከለኻ ትርከስ ሓቂ። ሕጂ ከይፍለጥ ከመይ ኢለ እዚኣ ጥራሕ ደሓን ጎይታ ምሕረት ግበረለይ እምበር እንተ ካልእ እሲ ደሓን ገለ ኢለ ነይረ። እዛ እግዚኣብሔር ይመስገን ምባል ግን ከምዚ ምሻሎ ናይ ዓበይቲ ገለ ገለ እያ ቁሩብ ትኸብደኒ ነይራ። ደሓር ግን ከመይ ኢለ ክኢለያ ኣይደኖ፣ መዓስ ክኢለያ እውን ኣይፈልጥን። የሱስ ክርስቶስ ጎይታ እዩ። ከም ዝኸኣልክዋ ጥራሕ እየ ንርእሰይ ረኺበያ። ቃል ኣምላኽ ከንብብ ከለኹ፣ ቃል ኣምላኽ ከንብብ ከለኹ፣ ምስ ቃል ኣምላኽ ምትሕሓዘይ እንዳዕበኽዎ ክኸይድ ከለኹ፣ እንዳዕበኽዎ ክኸይድ ከለኹ፣ ከመይ ኢለ ክኢለያ? ኣይደኖ። ከመይ ኢለ እግዚኣብሔር ይመስገን ክብል ጀሚረ? ኣይደኖ። የሱስ ክርስቶስ ጎይታ እዩ። ከመይ ኢልካ ትልወጥ ኣይርዳእካን እዩ። ከመይ ኢልካ ትልወጥ? ከመይ ኢሉ ኣዘራርባኻ ልወጥ፣ ኣካይዳኻ ልወጥ፣ ኣተሓሳስባኻ ልወጥ፣ ልቦናኻ ይልወጥ፣ ኩሉ እንትናኻ ከመይ ኢልካ ትልወጥ ኣይትፈልጥን ኢኻ፣ ኣይርዳእካን እዩ። ምስቲ ቃል ኣምላኽ ጥራሕ ትተሓሓዝ፣ ምስቲ ቃል ኣምላኽ ጥራሕ ትተሓሓዝ፣ ምስቲ ቃል ኣምላኽ ጥራሕ ትተሓሓዝ። እቲ ቃል ኣምላኽ እንዳሰርሓካ፣ እንዳለወጠካ፣ እንዳሰርሓካ፣ እንዳለወጠካ፣ ኣእምሮኻ እንዳሓፀቦ እዩ ዝኸይድ ነው። ኣእምሮኻ እንዳሓፀቦ ስለ ዝኸይድ፣ ብኣእምሮኻ ሰቲኹ ልብኻ ድሕዝ ወላ ሓደ የለን። ብኣእምሮኻ ሰቲኹ ሕልናኻ ዝግልብጥ ወላ ሓደ የለን። እንታይ ደኣ ቃል ኣምላኽ እዩ ዘሎ። እንዳሰተኸ ኣብ ደምካ ኣቱ ቃል ኣምላኽ። የሱስ ክርስቶስ ጎይታ እዩ። ሕልናኻ የስተኻኽሎ፣ ልብኻ ይፈትሖ። ስም እግዚኣብሔር ይባረኽ። ሽዑ ልብኻ ዝመልኦ ቃል ኣምላኽ ጥራሕ ስለ ዝኾነ ንእግዚኣብሔር ክትብድሎ ኣይትኽእልን ኢኻ። ርእስኻ ክትገትእ ቀሊል፣ ቀሊል፣ ብጣዕሚ ቀሊል፣ ቀሊል፣ ቀሊል። ርእስኻ ክትገትእ ዘይከውን ነገር ርእስኻ ኮንትሮል ክትገብሮ ጽቡቕ ጌርካ ትኽእል። ኣተሓሳስባኻ ኮንትሮል ክትገብሮ ጽቡቕ ጌርካ ትኽእል። ህይወትካ ኩሉ ኣካይዳኻ ትኽእል ጽቡቕ ጌርካ። ንምንታይ? ልብኻ ዝመልአ ቃል ኣምላኽ ስለ ዝኾነ። ልብኻ ኣየሸግረካን እዩ። ንምንታይ? ቃል ኣምላኽ ስለ ዝመልአ። የሱስ ክርስቶስ ጎይታ እዩ። ዘሸግር ግን ካልእ ነገር ክትመልእ ምስ ትውዕል ግና ሽዑ ንዓባ ተበልካዮ ይኸብደካ። ከምዚ ባ ተበልካ ይፅዕቐካ። የሱስ ክርስቶስ ግን ጎይታ እዩ። ቃለይ ከም ከውሕን ከም ሓውን ከምቲ ንከውሒ ሓሸምሸም ዘብል ሞደሻን ኢልና። የሱስ ክርስቶስ ጎይታ እዩ። ከፍርሶ ሓሸምሸም ከብሎ ዘይክእል ወላ ሓደ ነገር የብሉን። ኣብ ልብኻ እምኒ ዝኾነ ነገር ኣሎ፣ ሓሸምሸም ከብሎ ይኽእል እዩ። ደኣሰሮ እንዳሓዞ ንህይወትካ ገለ ኣሎ፣ ክበታትኾ ይኽእል እዩ። ስም እግዚኣብሔር ይባረኽ። ከም መጠን እንታይ ግን? ከም መጠን ምስቲ ቃል ኣምላኽ ዘለካ ምትሕሓዝ። ኣብ ዘመኑ ሙሉእ ሲ ፍቓድ እግዚኣብሔር ገይሩ ዓረፈ ዳዊት ኢልና። ከመይ ኢሉ? ልቺ ኣብ ርእሱ ዘለዎ ገለ ኮይኑ ስለ ዝተፈጥረ ወይ ገለ በቃ ከም ኮኸብ ቡ ገለ መለ ኢሉ ገለ ዓይነት ገለ፣ ከምኡ ይኮነን። ከምዚ ከማን ከማኻትኩም ነይሩ። ግን ኢልና ንእግዚኣብሔር ከይብድልሲ ንቓል እግዚኣብሔር ኣብ ልበይ ዓቑረዮ ኢልና። ኣብ ልቡ ምስ ዓቆሮ ኣብ ልቡ ዘሎ ጥራሕ ስለ ዝተፍእ በቃ ልቡ ስለ ኮንትሮል ዝኾኖ ልብኻ ስለ ትዝውረካ ህይወት ብምሉእ ህይወት ስኻዊ እያ ትፍልፍል እሞ ልዕሊ ኩሉ ንልብኻ ተጠንቀቐሉ ከም ተባሃለ ልብኻ ኮንትሮል ዝገበረ ቃል ኣምላኽ ስለ ዝኾነ ልብኻ ድማ ኩሉ እንትናኻ ስለ ተዝሮ ካብ ልብኻ ዝግንፍል እዩ ብኣፍካ ዝወፅእ፣ ካብ ልብኻ ዝግንፍል እዩ ኩሉ ነገርካ ትነብሮ። የሱስ ክርስቶስ ጎይታ እዩ። ስለዚ ቃል እግዚኣብሔር ግና ስቕ ኢልካ ግዜ ትሕልፍ ምስ ቃል እግዚኣብሔር፣ ስቕ ኢልካ ምስ ቃል እግዚኣብሔር ግዜ ትሕልፍ። ከም መጠን ምስቲ ግዜ ዘሕለፍካዮ እንዳተሰራሕካ እንዳተለወጥካ ካልእ ሰብ እንዳኾንካ ትኸይድ፣ ንህይወትካ ኣብ ካልእ ህሞት ትረኽባ። የሱስ ክርስቶስ ጎይታ እዩ። እዚ ኩሉ ግን እንታይ ይምፅዎ እንድሕር ኢልኩምኒ፣ ምስ ቃል እግዚኣብሔር ዘለካ ምትሕሓዝ ደኣ እምበር ካልእ ነገር ኣይኮነን ኣምፅዎ። የሱስ ክርስቶስ ጎይታ እዩ። ገለ ዝዘነበ ነገር ኣይኮነን፣ ቃል እግዚኣብሔር ዘምፅኦ ነገር እዩ። የሱስ ክርስቶስ ጎይታ እዩ። ስለዚ ምናልባት እንድሕር ደኣ እዚ ናይ ባህሪ ሕጂ መጀመርያ ኣብ ሓሳብ ኢልና ሓቀይ ኣብ ሓሳብ ክመፅእ ከሎ ቃል እግዚኣብሔር ልክዕ ሕጂ እውን ወላ ኣብ ባህርኻ መፅዩ ኣብ ባህርኻ እንድሕር ደኣ ኮይኑ እቲ ሓጢኣት ባህርኻ ኮይኑ ወልፊ ኮይኑካ ደምካ ደኣተወ ነገር እንተ ደኣ ኮይኑ በቃ እዚስ ገለ መለ ትብሎ ነገር እንድሕር ደኣ ሃልዩ ሕጂ እውን ቃል ኣምላኽ እዩ ዘድልየካ። ግን እዚ ካልኣይ ፖይንት ንዛረበሉ ዘለና ባህርኻ ምስ ዝኸውን ግን ሕፍስ ዝበለ ወይ ድማ ዕፅቕ ዝበለ ቃል ኣምላኽ የድልየካ። ሕፍስ ዝበለ ኣብቲ ብቐሊሉ ኣብ ኣእምሮ ከሎ ቀልጢፍካ ከተብንኖ ትኽእል ኢኻ። እዚ ግን ኣብ ባህርኻ ኣትዩ ደምካ ምስ ኣተወ ግን ቁሩብ ሕፍስ ዝበለ ቃል ኣምላኽ የድልየካ። የሱስ ክርስቶስ ጎይታ እዩ። ጽቡቕ ጌርካ ምስ ቃል ኣምላኽ ሕፍስ ዝበለ ምትሕሓዝ የድልየካ። ሽዑ ኣብዚ ካልኣይ ፖይንት እዚ ባህርኻ ዝኾነ ኣብ ደምካ ዳኣተወ ሕልናኻ ዝገልበጠ ገለመለ ሕፍስ ዝበለ ክትገብር ከለኻ ይምንቁሶ፣ ዘይምንቁሶ ነገር የለን። ሓንቲ ጥቕሲ ምስ ፈለጥካ እንታይ ዳ ተለወጥኩ ገለ ኣይኮንካን ክትብል ዘለካ፣ ገና ዕሙቕ ኢልካ ክትኣቱ የድልየካ። ኪድ ምስኡ ግዜ ሕልፍ። የሱስ ክርስቶስ ጎይታ እዩ። ከም መጠን ግዜ ዘሕለፍካዮ ምስኡ እንዳተለወጥካ ክትከይድ ኢኻ። ዕብራውያን ሓደ ነገር ይዛረበና። ዕብራውያን 5:13። ዕብራውያን 5:13 ክሳብ 14 ዘሎ ሓደ ነገር ይዛረባው። ብዛዕባኡ ብዙሕ ነገር፣ ኦኬ፣ ካብ 13። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦም ዘላምዱ ብጹሓት ኢሉና። ጸባ ዝቕለብ ዘበለ ኩሉ እንታይ እዩ? ቆልዓ እዩ። ብናይ ጽድቂ ነገር ድማ እንታይ ኣይኮነን? ፍቱን ኣይኮነን፣ ፍቱን ኣይኮነን። ዕጹም ብልዒ ግና፣ ሕጂ እቲ ዕጹምን እቲ ጸባን ኢሉ ዝፈላለዮ ዘሎ ብዛዕባ ቃል እግዚኣብሔር እዩ ዝዛረብ ዘሎ። እቲ ጸባን እቲ ዕጹምን ኢሉ ዝዛረበሉ ዘሎ ክልቲኡ ቃል እግዚኣብሔር እዩ። ኣብ 12 እንድሕር ልዕል ኢልና ኣንቢብናዮ ግዜ ከይወስደልና ኢለ እምበር ኣብ መንጎ ማእከል ኣላ ሓንቲ ከንብበልኩም። መጀመርታ ትምህርቲ፣ እቲ ናይ መጀመርያ ትምህርቲ ቆልዑ ናይ ቃል ኣምላኽ ካብ፣ ሶሪ፣ 12 ወላ ኩላ ክንብባ እየ። ከም ምንዋሕ ዘመኖስ መምህራን ክትኮኑ እኮም ተገባእኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ። እሞ ጸባ ደኣ እምበር ዕጹም ብልዒ ኣየድልየኩም። ሕጂ ጸባን ዕጹምን ኢሉ ዝፈልዮ ዘሎ እንታይ እዩ? ቆልዑ ናይ ቃል ኣምላኽ ከም ብሓድሽ ትምህርቲ ኢልዎ ዘሎ ናይ ቃል ኣምላኽ ትምህርቲ እዩ። ብዛዕባ ቃል እግዚኣብሔር ዝኾነ ትምህርቲ እዩ። እንታይ ዝብሎ ዘሎ? ዕጹም ወይ ድማኒ ጸባ ኢሉ ዝፈላልዮ ዘሎ ብዛዕባ እቲ ክብድ ዝበለ ትምህርትን ብዛዕባ እቲ መሰረታዊ ዝኾነ ትምህርቲ ወይ ድማ ፍኹስ ፍኹስ ዝበለ ትምህርቲ ብዛዕባኡ እዩ ጸባን ዕጹምን ኢሉ ዝዛረበሉ ዘሎ። ክልቲኡ ግን ብዛዕባ እንታይ እዩ? ብዛዕባ ትምህርቲ ቃል እግዚኣብሔር እዩ ዝዛረብ ዘሎ። ስለዚ ኣብ ሰዓት እዚ ክዛረብ ከሎ ሓደ ነገር ኢሉ ክዛረብ ከሎ ከምዚ ኢሉ፣ ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር እንታይ ኣይኮነን ኢሉ፣ ፍቱን ኣይኮነን፣ ፍቱን ኣይኮነን ኢልዎ። ሕጂ እዚ ጸባ ዝቕለብሲ ማለት ንኣሽቱ ነገራት፣ ቤዝ መሰረታዊ ዝኾነ ነገር፣ እሞ ኸዓ ንእሽንእሽ ዝበለ ነገር፣ ፍኹስ ፍኹስ ዝበለ ነገር ትምህርቲ ዝመሃርሲ ጸባ እዩ ዝቕለብ ዘሎ። እዚ ኸዓ ብናይ ጽድቂ ነገር ፍቱን ስለ ዘይኮነ ኢሉ፣ ፍቱን ስለ ዘይኮነ ኢሉ። እቲ ዕጹም ዝበልዕ ግና፣ ስም እግዚኣብሔር ይባረኽ። እቲ ዕጹም ብልዒ ግና ነቶም እንታይ ኢሉ፣ ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ ብጹሓት ኢልዎ። ኢየሱስ ክርስቶስ ጎይታ እዩ። ዕጹም ብልዒ ግና ነቶም ጽቡቕን ክፉእን ብምልማድ ንልቦናኦም ዘላምዱ፣ ንልቦናኦም ኣምላኽ ዘላምደሎም። ሓቀይ? ልበይ ናተይ እዩ እስኪ በሉ። ልበይ ናተይ እዩ። ልበይሲ ጎረቤተይ ክሰርሓለይ ኣየድልየንን። ልበይ ናተይ እዩ። ፈትየ ንዝሃብክዎ ልበይ ይገዝእ። ፈትየ ንዝሃብክዎ ልበይ ኮንትሮል ይገብር። ልብኻ ንመን ትህቦ? የሱስ ክርስቶስ ጎይታ እዩ። ንልብኻሲ ባዕልኻ ከም መጠን ዘላመድካዮ ኢልና መጽሓፍ ቅዱስ። ንልብኻ ባዕልኻ ከም መጠን ዘላመድካዮ። ልቦናኦም ዘላምዱ ኢልና፣ ዘላምዱ። ንምንታይ? ንዕጹም ዝኾነ ንምብላዕ፣ ዕጹም ዝኾነ ነገር፣ ብናይ ጽድቂ ነገር ፍቱናት ምእንቲ ክኾኑ። ብሱላት፣ ከም ብሱላት ንልቦም ይሰርሕዎ። ከም ብጹሓት ንልቦም ይሰርሕዎ። ሰብኡት ክኾኑ ንልቦም ይሰርሕዎ። ብምንታይ? ብቓል እግዚኣብሔር ይሰርሕዎ። ቃል እግዚኣብሔር ጥራሕ ይምግብዎ። ቃል እግዚኣብሔር ጥራሕ የዕቁርሉ። ቃል እግዚኣብሔር ጥራሕ የስትኽሉ። ቃል እግዚኣብሔር ጥራሕ ብኡ ገይሮም ጥራሕ ይሕዝዎ፣ ይኣስርዎ። ነዚኦም ኢሉ ዕጹም ብልዒ ይግብኦም ኢሉ። ንልቦናኦም ዘላምዱ ባዕላቶም ንሳቶም። ኣምላኽ ኣይኮነን ሰሪሑ ንልቦም ብሱላት ዝሰርሓሎም። ልቦም ኣምላኽ ኣይኮነን ብሱላት ዝሰርሓሎም። ወይ ጎረቤቶም ወይ ገለ ኣይኮነን ዝሰርሓሎም። ወይ ሰብኡት ገለ ዝገብሮምሲ ንሶም ባዕሎም ንልቦም ብቓል እግዚኣብሔር ገይሮም የላምድዎ፣ ይሰርሕዎ። ቃል እግዚኣብሔር ተዋሂብና እዩ መስርሒ። ቃል እግዚኣብሔር መተርኣስ ጌርና እግዚኣብሔር ስርሓኒ እንተበልናዮ መስርሒ ተዋሂብካ እዩ ድለና። ቃል እግዚኣብሔር ተዋሂብካ ኣሎ። ቃል እግዚኣብሔር መስርሒ ተዋሂብና ኣሎ። ሰብኡት ክንከውን፣ ብጹሓት ክንከውን፣ ብሱላት ክንከውን፣ እኹላት ክንከውን። የሱስ ክርስቶስ ጎይታ እዩ። ብኹሉ ምሉኣት ክንከውን፣ ንክርስቶስ ለቢስና ከነንጸባርቕ፣ ንዕኡ መሲልና ምእንቲ ክንኣቱን ክንወጽእን። እንታይ ተዋሂብና ኣሎ? ቃል እግዚኣብሔር መስርሒ ተዋሂብና ኣሎ። ቃል እግዚኣብሔር ተዋሂብና ከሎና ኣምላኽ ስርሓኒ፣ ለውጠኒ፣ ልበይ ሕረሶ ዝረኣሉ ገለመለ እንተበልናዮ እግዚኣብሔር ቃለይ ተዋሂብካ ኣሎ እዩ ዝብለና። እንታይ ዝገብር? መንፈሱ ልኢኹ እንታይ ዝገብረና ምስለኩም? ንቓል እግዚኣብሔር ምስትውዓል ዘለና እዩ ዘስፍሓልና መንፈሱ ልኢኹ ደኣ እምበር እግዚኣብሔር ቃሉ ይህብና ደሎ። የሱስ ክርስቶስ ጎይታ እዩ። ቃል እግዚኣብሔር ተዋሂብካ ኣሎ እስኪ በሎ እቲ ጎንኹም ዘሎ። ቃል እግዚኣብሔር ተዋሂብካ ኣሎ። ቃል እግዚኣብሔር ተዋሂብካ ከሎ ግና እንድሕር ደኣ ካልእ ትጽበ ሃሊኻ ጽድቂ ፈተኻ ኢሉ፣ ረሲእነት ድማ ጸላእካ። ኣምላኽ ኣጽላእካ ኣይኮነን ዝብል፣ ጸላእኻ ንስኻ ባዕልኻ። እግዚኣብሔር ኣምላኽካ ድማ ሓለፋ ብጾትካ ብዘይቲ ሓጎስ ቀባእካ። ሕጂ እንታይ ድና ኮይና መስለኩም? ተተለወጥና ጽቡቕ፣ ተዘይተለወጥና ክብሌም ንገብሮ ንመን ኢና? ንኣምላኽ። በቃ እታ ኣምላኽ ክንደይ ግዜ እኮ ይጸሊ፣ እዛ ኣምላኽ ኣይሰምዓንን ኣይምልሰን። ና ምስ ቃል እግዚኣብሔር ግዜ ሕልፍ ሂብካ እንዲ። ኣምላኽ እኮ መንፈሱ ልኢኹ ምስ ቃሉ ዘለና ምትሕሓዝ ከነብዝሖ የንቅሓና ደኣ እምበር ቃሉ ይህብና እዩ። ሞደሻ ዝኾነ፣ ሓዊ ዝኾነ፣ ዝሰርሕ ዝልውጥ፣ ከም ብሱላት ዝገብር ቃሉ ይህብና ኣሎ። ጽድቂ ፈተኻ፣ ረሲእነት ድማ ጸላእካ፣ ፎቕ በልካዮ። ስለዚ እግዚኣብሔር ኣምላኽካ ድማ ሓለፋ ብጾትካ ብዘይቲ ሓጎስ እንታይ ገበረካ ኢሉ? ቀብኣካ። ንዕኡ ከተገልግል ብቑዕ ብሱል ስለ ዝኾንካ እግዚኣብሔር ቀቢእካ። ንምንታይ? ንስኻ ባዕልኻ ንልብኻ ዘላመድካዮ ብጹሕ ብቑዕ ሰብኣይ ስለ ዝኾንካ ነቲ ፎቕ ትብል፣ ነቲ ኸ ኖ ትብል፣ ነቲ ኸ ክትቅበሎ ዘለካ ኸ እዚ ኸ ኢልካ ትፈላሊ ሰብኣይ፣ ጽቡቕ ጌርካ ናይ ጽድቂ ነገርን ናይ ሕማቕ ነገርን ትፈላሊ ሰብኣይ ስለ ዝኾንካ፣ ብጹሕ ስለ ዝኾንካ፣ ብቓል እግዚኣብሔር ምሉእ ስለ ዝኾንካ የሱስ ክርስቶስ ጎይታ እዩ። ብዘይቲ ሓጎስ ከዓ ንሱ ቀብኣካ። ምኽንያቱ ብቑዕ ኮንካ ኢኻ፣ ብሱል ኮንካ ኢኻ፣ ከተገልግሎ ትኽእል ኢኻ፣ ክትኣትውን ክትወፅእን ትኽእል ኢኻ፣ ከተእትውን ከተውፅእን ክትጓስን እትኽእል ስለ ዝኾንካ እግዚኣብሔር ድማ ከተገልግሎ ናይ ኣገልግሎት ዝኾነ ቅብኣቱ ዘዕብየካ ይቐብኣካ። ንምንታይ? ንስኻ ነቲ ፎእ ትብል፣ ኖ ትብል፣ ነቲ እኩይ፣ ነቲ ናይ ጽድቂ ነገር ድማ ነዚ ይግባኒ፣ ነዚ ናተይ ወ ኣሜን ትብል፣ ትፈላሊ ሰብኣይ፣ ፈላሊኻ ተስተውዕል ሰብኣይ ስለ ዝኾንካ። ባህርየይ እንዲ ኮይኑ እሞ ካብ ቀደመይ በቃ ብገዛና ከምኡ ኢና። እዚ እሞ ከምዚ ገለገለ እንዳበልና፣ ከምኡ እንዳበልና፣ ወይ ኣብ ስጋ ኢና ዘለና፣ ኣብ ዓለም ኢና ዘለና፣ ገለ ከምዝን ካልእ እንዳበልና ነጉረምርም ሰባት ስለ ዘይኮንና፣ ብቑዓት ወይ ድማ ብሱላት ስለ ዝኾንና እግዚኣብሔር ብዘይቲ ሓጎሱ ቀብኣና። እግዚኣብሔር ሕብሪ ዓይኒ የብሉን። እግዚኣብሔር ሲ ገለገለ ኢሉ ኣይፈላልን እዩ። ሓለፋ ብጾትካ ከም መጠን ንስኻ ብሱል ብቑዕ ኮንካ ዝተፈለኻዮ፣ ዝወፃኻዮ፣ ንላዕሊ ዝደየብካዮ ከም መጠኑ ኸ እግዚኣብሔር ብዘይቲ ሓጎስ ገይሩ እንታይ ይገብረካ? ይቐብኣካ። ከም መጠኑ ሓለፎም ይቐብኣካ። ንምንታይ? ሓለፎም ዝኾነ ንጽድቂ ፎእ ምባል፣ ሓለፎም ዝኾነ ድማ ኣሚን ንጽድቂ ምቕባል፣ ንረሲእነት ድማ ፎእ ምባል ስለ ዘለካ። ንረሲእነት ፎእ ምባል ንጽድቂ ኸኒ ምቕባል ዘኽእል ሓለፎም ዝኾነ ብስለት ስለ ዘለካ፣ ብቕዓት ስለ ዘለካ። ስለዚ እግዚኣብሔር ኣምላኽ ሓለፎም ካቐብኣካ። እግዚኣብሔር መዳለዊ ስለ ዝኾነ ኣይኮነን። ሕብሪ ዓይኒ ገለመለ ስለ ዝኾነ ኣይኮነን። እግዚኣብሔር ግን ሓለፎኦም ዝኾነ ህይወት ስለ ዘለካ እግዚኣብሔር ድማ ሓለፎኦም ካቐብኣካ። ሓለፋ ብጾትካ ፎእ ኢልካ፣ ሓለፋ ብጾትካ ነቲ ክትቅበሎ ዝግባኣካ ድማ ኣሜን ኢልካ። ስለዚ እግዚኣብሔር ሓለፋ ብጾትካ ካቐብኣካ። ኣሜን ዶ ብሩኻት? ኣሜን ዶ? ኣሜን። እስኪ ድምቕ ዝበለ ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እስኪ ኣሜን። ክብሪ ንእግዚኣብሔር። ስለዚ እግዚኣብሔር ኣምላኽ ከምዚ እንታይ ዝበሃል ንገብረሉ ነገር ኣይኮነን። እግዚኣብሔር ኣብ ኢድና ሂብና እዩ። ንዓኻ ከይብድል ንቓልካ ኣብ ልበይ ዓቖርክዎ። ኣሜን ዶ ብሩኻት? ንዓኻ ከይብድል ኣብ ልበይ ዓቖርክዎ። እስካ ጥቕሲ ከም ዘላታ እስከ ነቲ ጎንኹም ዘሎ ንገርዎ። ነቲ ጎንኹም ዘሎ ንእግዚኣብሔር ኣክቹዋሊ ነቲ ጎንኹም ዘሎ ኣይኮነን፣ ግን ነቲ ጎንኹም ዘሎ ድማ ተኽብርዎ ጽቡቕ እዩ። ክብሪ ንኣምላኽ ይኹን። ተኾነ ግን ንእግዚኣብሔር እታ ጥቕሲ ካብ ዘለና ተሲና ንጎይታ ክብሪ ክንህብ ኢና። ሃሌሉያ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። እስኪ ቴንክ ዩ ንበሎ ንእግዚኣብሔር። ሃሌሉያ። ነቲ ዝምዕደኒ እግዚኣብሔር ይባርኾ ኢሉ ቃል እግዚኣብሔር ክዛረብ ከሎ፣ ነቲ ዝምዕደኒ እግዚኣብሔር ይባርኾ። እግዚኣብሔር ኣምላኸይ ተባረኽ እስኪ ንበሎ። ትምዕደኒ ብጸጽባሕ፣ ተለብመኒ ብጸጽባሕ፣ ተጥብበኒ ኣብ ጸጽባሕ፣ ምስትውዓለይ ተብርህ ኣብ ጸጽባሕ፣ ብቓልካ ኩሉ ሳዕ ተንቅሓኒ እግዚኣብሔር፣ ስምካ ይባረኽ እስኪ ንበሎ። ሃሌሉያ። ስምካ ይመስገን እስኪ ንበሎ። ሃሌሉያ። ስምካ ልዕል ልዕል ይበል እስኪ ንበሎ። ሃሌሉያ። ተመስገን እግዚኣብሔር። ሃሌሉያ። ማቫርዲያ ላዳ ሳክሬሌ ዴዴ ቤሌዲያ ኣልማንቦር ዶሎዶስ ቤ ፕሬሌዲያ። ማንዳላዳ ሳክሬለዲያ ኣልባብሮለዶ ሴሬለዲያ። ኦ እግዚኣብሔር ተመስገን። ሃሌሉያ። ተመስገን እግዚኣብሔር፣ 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 ተመስገን እግዚኣብሔር። የስ፣ ኣብ ጸጽባሕ ልቦና ትህብ፣ ኣብ ጸጽባሕ ምስትውዓል ትህብ፣ ኣብ ጸጽባሕ ጥበብ ትህብ፣ ኣብ ጸጽባሕ ፍልጠት ትህብ፣ ኣብ ጸጽባሕ ኣእምሮ ትህብ፣ ኣብ ጸጽባሕ ምኽሪ ትህብ፣ ኣብ ጸጽባሕ ፍርሃትካ ተብዝሕ ኣምላኽ ንስኻ ኢኻ እሞ ተመስገን። ስለ መንፈስካ ተመስገን፣ ስለ ቃልካ ተመስገን፣ ስለ ህልውናኻ ተመስገን፣ ስለ ጽቡቕካ ተመስገን፣ ስለ ሰናይነትካ ተመስገን፣ ስለታ ዝርግሕቲ ኢድካ ተመስገን። ተመስገን እግዚኣብሔር፣ ሃሌሉያ። ተመስገን እግዚኣብሔር፣ ሃሌሉያ። ተባረኽ እግዚኣብሔር፣ ሃሌሉያ። ልዕል በል እግዚኣብሔር፣ ሃሌሉያ። ክበር ንገስ እግዚኣብሔር፣ ሃሌሉያ። ኣብ ዘመንና ንስኻ በይንኻ ክበር። ኣብ ህይወትና ንስኻ በይንኻ ክበር። ኣብ ምእታውና ምውፃእና ንስኻ በይንኻ ክበር። ኣብ ኩሉ እንትናና ንስኻ በይንኻ ክበር። ኣምላኽና ዝበልናዮ ዝሸምናዮ ኣብ ኩሉ እንትናና እግዚኣብሔር ንስኻ በይንኻ ኢኻ ክበር። ኦ ሃሌሉያ። ናሳ ፕሮሌዲ ኣልባ ቡሮሎዶ ሴክሬሌዲ ኣልማን ባብሬሌዲ ዲቤሌዶስ ይቦርዶሎዶ ሰንበ ቫርዳላ ዳያርዶሎዶ ሴክሬሌዲ ኣልባ ባባ ኢየሱስ፣ ሃሌሉያ። እስኪ ካብ ክርስቶስ ዘይኮነ፣ ከምዚ እስኪ ክንጽሊ ኢና። ካብ ክርስቶስ ዘይኮነ ዘበለ፣ ንክርስቶስ እውን ዘይከውን ዘበለ፣ ምሕላፍ መገዲ ዝኸልኣና ዘበለ፣ ኣባና ዝጠበቐ ዘበለ፣ ዝለገበ፣ ቅራፍ ድማ ካብ ኣዒንቱ ወደቐ ተባሂሉ ከም ተጻሕፈ፣ እስኪ ከም ቅራፍ ኩሉ ብኢየሱስ ክርስቶስ ስም ሎሚ ይውደቕ እስኪ ንበሎ። ብኢየሱስ ክርስቶስ ስም ንክርስቶስ ከይንመስል፣ ንክርስቶስ ብልክዕ ከይነንጸባርቖ፣ ንክርስቶስ ብልክዕ ከይነብርሆ ኣብ ህይወትና ዝገብር ዘበለ፣ ብልክዕ ከይንለብሶ ዝገብር ዘበለ ብኢየሱስ ስም ውደቕ፣ ብኢየሱስ ስም ውደቕ፣ ብኢየሱስ ስም ውደቕ፣ በኢየሱስ ስም ውደቕ፣ በኢየሱስ ስም ውደቕ። እስኪ ውደቕ እስኪ ንበሎ። ብሽም የሱስ ውደቕ፣ ብሽም የሱስ ይርገፍ። ከም ቅራፍ ዝበለ ድማ ካብ ኣዒንቱ ወደቐ ተባሂሉ ከም ተጻሕፈ በኢየሱስ ክርስቶስ ስም። ላክሮሎዶስ ኤናማንባቫር ዴሌዴዴ በለዲ ኣልባብሮሎዶስ ሳንዳር ዳላዳያር ዶሎዶስ ኤክሬሌዲያ ማቫቫቫስ ባፓቭሬሌዲ ኣልባብሮሎዶስ ኤክሬሌዴዴ መንቦቦ። የሱስ፣ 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 የሱስ። ብኢየሱስ ስም ውደቕ፣ ብኢየሱስ ስም ውደቕ፣ ብኢየሱስ ስም ውደቕ፣ ብኢየሱስ ስም እርገፍ። ብሽም የሱስ ይበተን፣ ብሽም የሱስ ይበተን። ምሕላፍ መገዲ ምስጋር ዝኸልአ ዘበለ ኩሉ ብኢየሱስ ስም ይበተን፣ ብኢየሱስ ስም ይበተን፣ ብኢየሱስ ስም ይበተን። ከም ብቕቡቕ ሓመድ ንፋስ እግዚኣብሔር ይበትኖ። ብኢየሱስ ስም ይበትኖ። መንፈስ እግዚኣብሔር ይበትኖ። ብሽም የሱስ ይበትኖ። ይበተን በኢየሱስ ስም። ኣብ ህይወት ዝለገበ ዘበለ፣ ዝጠበቐ፣ ዘሸግር ዘበለ ኩሉ፣ የስ፣ እንፈልጦ ዘይንፈልጦ እውን ዝለገበና ዘሸግረና፣ እንታይ እየ ድኸውን ደለኹ ንብሎ። ብኢየሱስ ስም ይበተኽ፣ ብኢየሱስ ስም ይበተኽ፣ ብኢየሱስ ስም ይበተኽ፣ በኢየሱስ ስም ይበተኽ፣ በኢየሱስ ስም ይሰበር። ብሽም የሱስ ይርገፍ፣ ብሽም የሱስ ይርገፍ፣ ብሽም የሱስ ይርገፍ። በኢየሱስ ስም ይበተን፣ ይበተን ብሽም የሱስ። ሎርድ፣ ከምቲ ቡቕቡቕ ሓመድ ንፋስ ዝብትኖ፣ ዝርግሕቲ ኢድ እግዚኣብሔር ብኢየሱስ ስም ትበትኖ፣ ብኢየሱስ ስም ትበትኖ፣ በኢየሱስ ስም ይበተን፣ ብሽም የሱስ ይበተን፣ በኢየሱስ ስም። እስኪ ይበተን ኩሉ፣ ኩሉ፣ ኩሉ። እስኪ ንዋጋኣዮ እስኪ። ኩሉ ተጻራሪ ሓይሊ ዘበለ፣ ተቃዋሚ ሓይሊ ዘበለ ኩሉ። የስ፣ ንሰይጣን ተጻረርዎ ኢልና፣ ንሱ ድማ ካባኻትኩም ክሃድም እዩ ኢልና።